ዘለዉ ታሪኾም ኩሎም ተሪእናዮም ግን ብዙሕ ጸበባ ዝሓለፉ እዮም ኩላቶም። ስለዚ ኣብ ጉዕዞ ክርስትና ክንጓዓዝ እንከለና ፈተና የለን ዝበሃል እንድሕር ሰሚዕኹም ኤክስ ኣሎ፣ ኣሎ። ጸበባ የለን ዝበሃል እንድሕር ሰሚዕና ኖ ኣሎ ብለኩም ኣሎ። መከራ ኣይመጽን ኣሎ። ፓንደሚክ ንገዛእ ርእሱ ሓደ ካብኡ ካብቲ ፈተና እዩ። ኣይኮነን ድዩ? ኣይኮነን ድዩ? እዩ እምበረ፣ እዩ እምበረ። ስርሑ ዝሰርሕ ኣለዎ። እና እግዚኣብሔር ቃል ክዛረበና እንከሎ ኸዓ እንታይ ገደደ ከም ዝመጽእ እምበር፣ that's why ጠቢቕና ንፈትና። ባክል ኣፕ እብሉ ዘም ዓዲ። ስለዚ እንታይ ኢና ክንገብር ዝግብኣና? ዕጥቅና ክንዕጠቕ። ዝጎንኹም ዘሎ እስከ ተዓጠቕ በልዎ። እግዚኣብሔር ይዕጠቐና እዩ ዘሎ። በቃ ክትንስእ ጥራሕ ከም ተጸዋዕኻ ከመይ ጌርካ ክትንስእ ኢና ክንመሃር ዘለና። ተዓጠቕ። ስለዚ እዞም ኣብዚ ተጻሒፎም ዘለዉ ብምሉኦም ተሪእናዮም ብብዙሕ ፈተና፣ ብብዙሕ ጸበባ፣ ብዙሕ መከራ ዝሓለፉ እዮም። ሎሚ ኣይፈልጥን ኣብዚ ዘለና ኣብ ማእከልና ዘለና ብምንታይ ጸላኢ ይፍትነና ኣሎ፣ ብምንታይ ኣታክ ክገብረና ኣሎ። ራእይና ድዩ ከጥፍእ፣ ሕልምና ድዩ ከጥፍእ ዝዋግኣና ዘሎ፣ ወይ ድማ ፋይናንስና ድዩ፣ ሓዳርና ድዩ፣ ናብራና ድዩ፣ ጉዕዞና ድዩ፣ ትምህርትና ድዩ ክንገድፍ ኣይፈልጥን። በየናይ መጺኡ ሰይጣን ተስፋ ከቑርጸና መጺኡ ዘሎ ኣብ ዘለና ኣይፈልጥን። ግን ሓደ ነገር ንፈልጥ፣ ዲያብሎስ ንሱ እዩ ስርሑ፣ ካልእ ስራሕ የብሉን። ስለዚ ካብዚ ጀሚርና እምበኣር ሰለስተ ነገራት ክንርኢ ኢና። ካብዚ ምዕራፍ 12 ተታሒዝና ማለት እዩ። ቀዳማይ፣ ንምንታይ እዮም ሰባት ካብ ዝወደቕዎ ዘይትንስኡ እንታይ ኢልና፣ ወይ ድማ ተስፋ ዝቖርጹ ኢልና? ቀዳማይ፣ እግዚኣብሔር ዝገበረልና ነገራት ስለ ንርስዕ። እቶም ጽሑፍ ዘለኹም ትምህርቲ ኢለኩም እየ ሎማዓንቲ። እግዚኣብሔር ዝገበረልና ስለ እንርስዕ። እቲ ዓቢ ጸገም ኣምላኽ ዝገበረልና ስለ እንርስዕ እዩ። ዘዳግም ንምንታይ እዩ ተጻሒፉ? እንታይ ክገብር? ክድገም፣ ራይት? ዘዳግም ድግማ ማለት እዩ። ምሽ? ኣብ ዘዳግም ሓደ ዓቢ ነገር ተጻሕፈሎም። ናይ ዘዳግም ሙሴ ክጽሕፍ ከሎ እግዚኣብሔር ዝገበረሎም እንታይ ክገብሩ ምእንቲ ክዝክሩ፣ በቃ መዘከርታ ይጻሕፍሎም፣ ተደጊምሎም። እግዚኣብሔር ሎሚ ድማ ይደግመልና ኣሎ ኣሕዋተይ። ብዝተፈላለየ ነገር ይደግመልና እዩ ዘሎ። ስለዚ እቲ ዓቢ ጸገም እንታይ ተልና፣ እግዚኣብሔር ዝገበረልና ነገራት ስለ ንርስዕ እዩ። ቁጽሪ 1 እንተንቢብናዮ፣ ምእንትዚ ንሕና ድማ ብክንዲ ዝኣክል ደበና ምስክር ተኸቢብና ከለና ይብል። ደበና ምሽ ስፔክታተርስ ወይ ድማ ብዙሓት ዝዕዘቡ ብዙሓት። ስለዚ ምስ ናይ ዕብራውያን ጸሓፊ ምስ ኣብ ቅድሚኡ ዘሎ ምዕራፍ ይዛረብ ዘሎ። እዞም ኣብ ላዕሊ ዘለዉ ኩሎም ናይ እምነት ኣቦታት፣ ናይ እምነት ጀጋኑ እንታይ እዮም ዝገብሩ ዘሎ መሲልኩም? ከቢቦም እዮም ዘሎ እግዚኣብሔር። በዚ ነገራት እንታይ ጌና? ተኸቢብና ኢና ዘለና። ንምስክር ተኸቢብና ኢና ዘለና። ልክዕ ናይ ጸሓፋይ ናይ ዕብራውያን መጽሓፍ ጳውሎስ ጽሒፍዎ ብሉ ብዙሕ ኮንቴክስት ተመሳሳሊ ነገር ኣሎ። እሱ ኣብኡ ኣትነ መን ጽሒፍዎ ኣይካትዓናን እዩ። ጳውሎስ ወላ ንወለዶ ሓን ሽግር የለን። ምኽንያቱ ብዙሕ ነገር ክርኢ ከለና ሃዋርያ ጳውሎስ ኣተሓሒዙ ልክዕ ከም ስታድዮም ገይሩ ዝዛረብ፣ ልክዕ ከም ስፔክታተርስ፣ ከም ተዓዘብቲ ገይሩ ዝዛረብ፣ ኣብ ቆሎሴ ጽሒፉ ኣሎ፣ ኣብ ቆሮንቶስ ጽሒፉ ኣሎ፣ ኣብ ብዙሕ ቦታ ተመሳሳሊ ሓሳብ ዝመስል ተዓዘብቲ ዘለዎ ቦታ ገይሩ ጳውሎስ ጽሒፉ ኣሎ። ስለዚ ኣብዚ ቦታ እዚ ተዓዘብቲ ዝበሃል ልክዕ ከም ስታድዮም ዝመስል ስእሊ ከም ዘለዎ ገይሩ እዩ ዝዛረብ ዘሎ። ቲፎዞ። ኣሜን። ብብዙሕ ቲፎዞ ተኸቢብና ከለና በሎ። ታሪኾም፣ ህይወቶም እንታይ ይምህረና እዩ ማለት እዩ። እዞም ኩሎም ሰባት እዚኣቶም። መጽሓፍ ቅዱስ ኣብ ሮሜ ጳውሎስ ክጽሕፍ ከሎ ምዕራፍ 15፣ ምዕራፍ 15 ሮሜ ቁጽሪ 4 ከምዚ ዝብል ቃል ኣሎ። ብትዕግስትን ብምጽንናዕን ጽሑፋትን ተስፋ ምእንቲ ክኾነልና። እስኪ ተስፋ ምእንቲ ክኾነልና እስኪ በሉ። እቲ ቀደም እተጻሕፈ ዘበለ ኩሉ ንምህሮና እዩ ተጻሕፈ። ብጣዕሚ እየ ዝፈትዋ እዛ ጥቕሲ። እስኪ ንሞሮናይ ይጸሓፈ እስኪ በሉ። እቲ ቀደም ኩሉ ተጻሕፈ። ኣየናይ መጽሓፍ? ናይ ብሉይ ኪዳን መጽሓፍ ብምሉእ ኩሉ ተጻሕፈ መጽሓፍ ንምንታይ ተጻሒፉ? ንምንታይ? ንምህሮና። ንምንታይ ዓላማ ኢልዎ? ተስፋ ምእንቲ ኮንና እስኪ በሉ። ተስፋ ምእንቲ ኮነልና። እሲ ተስፋ እስኪ በሉ ዓው ኢልኩም። መልህቕ እያ። እሲ ተስፋ መልህቕ እያ ቅዱሳን። ልክዕ መልህቕ ዘይብላ መርከብ ማዕበል ክመጽእ እንከሎ ኖኖጆ ክትወድቕ ከም ትኽእል፣ ተስፋ ዘይብሉ ክርስትያን ድማ ልክዕ መልህቕ ዘይብሉ መርከብ እዩ። ስለዚ እዚ መጽሓፍቲ እዚ፣ እዚ ጽሑፋት እዚ ንምንታይ ይጠቕመና ዝብል ዘሎ ናይ ዕብራውያን ጸሓፊ፣ መጽሓፍ ሮሜ ተስፋ ምእንቲ ክኾነልና። ሕዝዋ፣ ተስፋ ምእንቲ ክኾነልና። ብኻልእ ኣዘራርባ ኢንካሬጅመንት፣ ምጽንናዕ፣ ተስፋ ምእንቲ ክህልወና መጽሓፍ ቅዱስ ተጻሒፍና ዘሎ፣ እዚ ኩሉ ተጻሒፉ ዘሎ፣ ኣብ ቅድሚ ዘሎ ተስፋ ምእንቲ ክኾነልና፣ ኩሉ እዚ መጽሓፍ እዚ ንምንታይ ተጻሒፉ? ንትምህርትና፣ ንጥቕምና። ኢየሱስ ጎይታ እዩ። ብኻልእ ኣዘራርባ ሕጂ ተስፋ ምእንቲ ከይትቆርጽ ቅድሚኻ ዝሓለፍዎ ጎደና ኣሎ። ኢየሱስ ጎይታ እዩ። እስከ ቅድመይ ዝሓለፍዎ ኣቦታት ኣለዉ እስከ በሉ። ዋው፣ ሃሌሉያ። ደስ ኣይብልን? ሕጂ ትሓልፎ ዘለኻ ጎደና ቅድሚኻ ዝሓለፍዋ ዘሰይ መንገዲ ኣለዉ። እዞም ከቢቦሙና ዘለዉ ኩሎም ድማ ይብለና ኣሎ መጽሓፍ ቅዱስ፣ ንዓይ ንዓኻትኩምን ተስፋ ምእንቲ ኾነልና ተጻሒፉልና ኣሎ። ብዛዕባ ሙሴ ከነንብብ ከለና፣ ሙሴ ዝሓለፎ ጎደና ንዓይ ንትምህርተይ፣ ንዓኻ ንትምህርትኻ፣ ንዓኽ ንትምህርትኺ እዩ። እግዚኣብሔር ይባረኽ። እንታይ ክንገብር ይብል ኣሎ? ተስፋ ምእንቲ ክንረክብ። ስለዚ ሓደ መንገዲ ተስፋ እንረኽበሉ እምበኣር ጽሑፍ ምግንጻል እዩ። እስከ ጽሑፍ ምግንጻል በሉ። ኣስተውዕሉ ቅዱሳን። ሓደ መንገዲ ተስፋ እንረኽበሉ ጽሑፍ ብምግንጻል እዩ። ታሪኽ ብምንባብ እዩ። ህይወት ብምንባብ እዩ። ፕሬዝ ጋድ። ሃሌሉያ። ዋላ ቦሻ ተስፉ ዝሕደስ ሰብ ኣሎ ማለት እዩ። ህይወት ብምንባብ እዩ በቃ። ተጻሒፍና ዘሎ መጽሓፍ ቅዱስ ዘሎ ተስፋ ምእንቲ ክንረክብ እዩ። ምጽንናዕ ን ተስፋ ምእንቲ ክንረክብ ንትምህርትና ተጻሒፉ። ሎሚ ሕልምኻ ኣብ ጉድጓድ ኣትዩ ኮይኑ ዝስምዓካ ዘሎ፣ ሳምባዲ ኣብዚ ቦታ ዘለኻ ወይ ዘለኺ ራእይኻ ወይ ከዓ ፋይልካ ጉዳይካ ኣብ ጉድጓድ ተቐቢሩ ኮይኑ ዝስምዓካ ዘሎ፣ ነገርካ ኣብ ጉድጓድ ተቐበረ ኮይኑ ዝስምዓካ ዘሎ፣ በዚ ድማ ነገረይ ተቐቢሩ እዩ፣ ተረሲዑ፣ ተቐቢሩ እዩ፣ ተወዲኡ ኮይኑ ዝስምዓካ ዘሎ፣ ተስፋ ቁርጠት ዝስምዓካ ዘሎ ወይ ዝስምዓኪ ዘሎ፣ ብዛዕባ ዮሴፍ ኣንብብ። ኣሜን ዶ ክሰምዕ? ኣሜን። ነገርካ ኣብቂዑ ኣብ ጉድጓድ ተቐቢሩሉ ዘሎ ትብል ዘለኻ ሰብ፣ ሕልመይ፣ ራእየይ፣ ስርሐይ፣ ፕሮፌሽነይ፣ ሕልመይ፣ ኣገልግሎተይ ኣብ ጉድጓድ ተቐቢሩ ዘለኻ፣ ብዛዕባ ዮሴፍ ኣንብብ። ኣሜን ዶ ክሰምዕ? ዮሴፍ ሓደ መዓልቲ ከምዚ ከማይ ከማኹም በቲ ትሓልፎ ዘለኻ ጎደና፣ ዮሴፍ ድማ ኣብ ጉድጓድ ተቐቢሩ ነበረ። Do you remember? ዮሴፍ ድማ ኣብ ጉድጓድ ተቐቢሩ ነይሩ። ምናልባት ድማ ንገለገሌና ሰባት ተስፋ ሂቦምና፣ ፕሮሚስ ኣትዮምልና ዝረስዑና ሰባት እንተለዉ፣ ሪመምበር ዮሴፍ። ዮሴፍ ድማ ኣብ እስር ቤት እንከሎ ተረሲዑ እዩ። ዝክሮ ዲኹም? ዮሴፍ ድማ ኣብ እስር ቤት እንከሎ፣ ክትፍታሕ ኢኻ፣ ከውጻልካ እየ፣ ክነግረልካ እየ ተበሎ፣ ረሲዕዎ ፋይሉ። ዮሴፍ ድማ ተረሲዑ። ብገለ ጎደና ትሓልፍ ዘለኻ፣ ሰባት ዝረስዕኻ ኮይኑ ዝስምዓካ ዘሎ፣ ዮሴፍ ድማ ተረሲዑ እዩ። ስለዚ ብዛዕባ ዮሴፍ ኣንብብ። In other words፣ ናይ ዮሴፍ ኣምላኽ ኣምላኽካ እዩ። ኣሜን ዶ ክሰምዕ? ናይ ዮሴፍ ኣምላኽ ኣምላክ እዩ። ኣምላኽ ዮሴፍ ንዮሴፍ ከውጻካ እየ ዝበሎ፣ ቃል ዝሃቦ፣ ተስፋ ዝኣተወሉ፣ it doesn't matter ኣብ ጉድጓድ ይእቶ፣ እግዚኣብሔር ግን ሓደ መዓልቲ ከም ዘውጽኦ ንዓኻ ድማ ከውጻካ እዩ። ጉዳይካ ዝተቐበረ ኮይኑ ዝስምዓካ ዘሎ፣ ራእይኻ ዝተቐበረ ኮይኑ ዝስምዓካ ዘሎ፣ ሕልምኻ ዝተቐበረ ኮይኑ ዝስምዓካ ዘሎ፣ ብዛዕባ ዮሴፍ ዘክር። ዮሴፍ ድማ ከማኻ ሓሊፉ እዩ፣ ነገር ግን ኣብ ክብሪ መጺኡ። ኣሜን። ስለዚ ምናልባት ድማ ኣነሲ ብቕዓት የብለይን እንዳበለ ተስፋ ዘቑርጸካ ዘሎ ሰይጣን። ብቕዓት የብልካ እንዳበለ። ብቕዓት የብልክን። ኣብዚ ክትበጽሕ ኣይትኽእልን ኢኻ። ከምዚ ዓቕሚ የብልካን። ብድምፂ ሰባት ድዩ፣ ብገለ ድዩ፣ ኣጋንንቲ ድዮም፣ ብለይቲ ድዮም፣ ገለ ስኻስ እዚ ንዓኻ ፖዚሽን ኣይከውን እዩ ዝብልኻ ዘለዉ። ሪመምበር ሙሴ። ሙሴ እስከ በሉ ዓዊልኩም። ሙሴ ድማ ከምዛ ኢሉ፣ "ኣነ ደኣ ብቑዕ ኣይኮንኩን" ኢሉ ንገዛእ ርእሱ ድምፂ ወፂኡ። እግዚኣብሔር ግን ንሙሴ ተጠቒሙሉ። ኣሜን። ስለዚ ብዛዕባ ሙሴ ኣንብብ። ብብዙሕ ነገር ውግእ ዝመፀካ ዘሎ ዳዊት ኣንብብ። ዳዊት ድማ ብብዙሕ በዓቲ፣ ብብዙሕ መከራ፣ ብብዙሕ ፍላፃ ብሰኣልኩ ጓየ እንከሎ እግዚኣብሔር ምስኡ ነይሩ እዩ። ብብዙሕ ነገር ትሓልፍ ኣለኻ፣ እግዚኣብሔር ድማ ምሳኻ ኢሎም መዓንቲ። ኣሜን። ስለዚ እተን ፅሑፋት ነንበን፣ ታሪኽ ኣይንረስዕ። ስለዚ ዓብ ፀገም፣ ቀዳማይ ፀገም እንታይ ትልኩምኒ? ዝተገበረልና ነገር ምርሳዕ እዩ። እግዚኣብሔር ዝገበሮ ነገር ምርሳዕ እዩ። ተስፋ ዘቑርፅ። ሎሚ እግዚኣብሔር ዝገበሮ ነገር ዘክር። እግዚኣብሔር ዝገበሮ ኣብ ሙሴ፣ እግዚኣብሔር ዝገበሮ ኣብ ጊደዎን፣ ምናልባት ድማ ኣነ ብቑዕ ኣይኮንኩን፣ እግዚኣብሔር ወሪድኒ ትብል ተለኻ ተስፋ ቆሪፅካ፣ ሪመምበር እግዚኣብሔር ንጊደዎን ከትስኽሎ። ኣሜን። ጊደዎን ድማ ወሪድኒ፣ ኣነ ደኣ ወይ ወሪድኒ ኢሉ ኣብ እንታይ ነይሩ? መፅሞቂ ዝነበረ ሰብ፣ እግዚኣብሔር ግን ኣታ ሓያል ጅግና ኢልዎ። ኣሜን። ናይ ጊደዎን ኣምላኽ ድማ ኣምላክ እግዚኣብሔር ይባረኽ። ስለዚ መፅሓፍ ቅዱስ ንምንታይ ናይ ተፃሒፉ? ተስፋ ምእንቲ ክንረክብ። ኣይገርመኩም? ቃል እግዚኣብሔር ተስፋ ክንረክብ እዩ ተፃሒፉልና። መልህቂ ቃል ኣምላኽ። የሱስ ጎይታ እዩ። ዳዊት ብብዙሕ ጨና ሓልፍ ከሎ ንነፍሱ እንታይ በለ? "ኣቲ ነፍሰይ ኣይትሃውኽኒ።" ስለ ምድሓን ገጹ ግን እግዚኣብሔር ክጽበ ይብል ነይሩ። ተስፋ ኣብ ኣምላኽ ኣሎ ይብል ነይሩ። ሳኦል ከጓእዮ እንከሎ፣ ምንም ነገር ዘይብሉ እንከሎ፣ ምንም ዘይገበርካ እንከለኻ ሰባት ከጓዩኻ፣ ጸላእቲ ከጓዩኻ ከሎ ሽግር የለን። ዳዊት ድማ ከማኻ ሓሊፉ እዩ። ኣሜን። ስለዚ ንዘክር እግዚኣብሔር ዝገበሮ። ዕብራውያን 11 ተጻሒፎም ነዘሎ ኩሎም ብዛዕባ በብሓደ ተዘርዚርናዮም፣ ኩሎም ዝሓለፍዎ ንትምህርትና ይጽሓፍ። ስለዚ እዚኦም እዮም ከዓ ኣብ ዙርያና ዘሎ ማለት እዮም። እዚኦም እዮም ንምስክር ደበና ዘለዉ። ስለዚ ኩሉ ግዜ ብብዙሕ ነገር ተስፋ ዘቑርፅ መንገዲ ክንሓልፍ ከለና፣ ሪመምበር ጊደዎን፣ ሪመምበር ኖዋ፣ ሪመምበር ሙሴ፣ ሪመምበር ኩሎም ኣብኡ ዘለዉ ተጻሒፎም ዘለዉ። ሕልምኻ ክመውት እዩ ድብል ድምፂ ዘስምዓካ ሰይጣን፣ ምንም የብልካ። ንስኻ ምንም ምንም ኣይትኸውን፣ ኣይጠቅምን ኢኻ ወረገይ። ስቕ ኢልካ ኢኻ ትሰርሕ ዘለኻ፣ ስቕ ኢልካ ኢኻ ትደክም እዛ ትጎይ ዘለኻ። ሪመምበር መጽሓፍ ቅዱስ ገንጺልካ ታሪኻ። ስለዚ እቲ ቀዳማይ ጸገም እግዚኣብሔር ዝገበረልና ስለ ንርስዕ እዩ። ሰይጣን ዝዕወት እግዚኣብሔር ዝገበሮ ነገር ስለ ንርስዕ እዩ። ናይ እግዚኣብሔር ቃል ክዛረብ ከሎ፣ እስራኤላውያን ሓደ ነገር ካብቲ ዝተባህልዎ ብጣዕሚ ደስ ዝብለኒ፣ መዘከርታ እምኒ ይገብሩ ነይሮም። እ? ምሽ ከምኡ ተባሂለ፣ ምሽ? ኤቤነዘር እናበሉ ሸኾነ። ክንደይ ኢኹም እምኒ ዘለኩም እስኪ? እምኒ ተቐምጡ ዲኹም እምኒ? ኣቐምጡ፣ ጸገም የለን። እምኒ ኣቐምጡ። ኣምላኽ ዝገበረልኩም ሰባት ኣለኹም ዶ? እምኒ ዘቐመጥኩም ሓወልቲ? ብ1900 ገን እዚ እግዚኣብሔር ዘሳገረኒ ትብሉ ሰባት ኣለኹም ዶ? ብ2000 ገለን ካብ ሞት ዘውፃኒ፣ ሞት ተኣውጅለይ ዝነበረ እግዚኣብሔር ህይወት ዝሃበኒ ሰባት ትብለኹም ዶ? በቃ ሓኻይም ኣይትጸንሕን ኢኻ ዝበለካ ህይወት ተሰኹዓልካ፣ ህይወት ተሰኹዓልኪ፣ ኣይትወልድን ኢኻ ተባሃልካ፣ ውላድ ዝረኸብካ፣ ኣይትምርዖን ኢኻ፣ ኣኺልካ፣ ኣይታሪካ፣ ስኻ እንትኸውን ኢኻ ዝበለካ፣ እግዚኣብሔር ግን ዘውፃካ፣ ንሱ ሓወልቲ ኣሕዋተይ። Remember that፣ ፋይል ገንጸል። ኣሜን። ትማሊ እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ዝጠራጠረካ፣ ከይኮነ ግዳ የመስግነካ። ትማሊ እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ሃሌሉያ! ስለዚ ናይ ትማሊ ኣምላኽ ሎሚ ህያው እዩ። ኣሜን። ትማሊ፣ ትማሊ ዝገበረልካ ንሱ ጽሑፋት ኣውፂኻ ከም መዘከርታ ኣውፃዮ። እግዚኣብሔር ይባረኽ። ሃሌሉያ። ሪመምበር ብዛዕባ ማርዶካይ እኳ ሓደ ግዜ እግዚኣብሔር ዝገበሮ ነገር መጽሓፍ እዩ ተገንጺሉ። እግዚኣብሔር መጽሓፍ ይገንጸል ተተባሃለስ ማርዶካይ ዝገበሮ ነገር ተረኺቡ። እግዚኣብሔር ይባረኽ። ሃማን ድማ ወዲቑ። ሎሚ እብል ኣለኹ ብጎይታ ብኢየሱስ ክርስቶስ ስም፣ ሃሌሉያ። ትማሊ እግዚኣብሔር ድንቅን ተኣምራትን ዘሕለፈካ፣ ትማሊ ሰናይ ነገር ዝገበረልካ፣ ትማሊ እግዚኣብሔር ተዛረበካ፣ ትማሊ ዓቢ ነገር ዝገበረልካ፣ ሎሚ ሃማን ኮይኑ ዝመጸ፣ it doesn't matter። ናይ ማርዶካይ ኣምላኽ ኣምላኽካ እዩ። ሃሌሉያ። ናይ ማርዶካይ ኣምላኽ ኣምላኽኪ እዩ። ሎሚ ሃማን ይስቀል ይብል ኣለኹ። ሃማን ይወድቕ ይብል ኣለኹ። ሃማን ይወድቕ ይብል ኣለኹ። ሃማን ይስቀል ይብል ኣለኹ። ሎሚ ተስፋይ ኣብ በቃ ጠፊኡ እንዳበልካ ተስቆርቆር ዘለኻ፣ ሪመምበር ናይ ማርዶካይ ኣምላኽ ተገንጺሉ። ማጋዞያ። ኣበይ ደኣ ኣሎ ኣምላኽካ ዝተባሃልካ? ኣበይ ደኣ ኣሎ ኣምላኽኪ ዝተባሃልኪ? ምናልባት ቀደም ዝዘራእኻዮ ዘርኢ ኣይበቆለን እንዳበልካ ትበላ። ክግንጸል ይብለካ ኣለኹ ሎማዓንቲ። ክግንጸል ይብለካ ኣለኹ። እግዚኣብሔር ኣብ ግዜኡ ይግንጽሎ። ማርዶካይ was to the last minute ክቕተል፣ ሃንግ ክግበር ተወዲኡ ተጻሒፉ ነይሩ። ሃሌሉያ። ሎሚ መርድእ ተጻሓፈልካ ሰብ፣ መርድእ ተጻሓፈልካ ሰብ፣ ማሕተም ቀለበት ተገይሩ በቃ ኣብ ኩሉ ኣውራጃታት ተላኢኹ ኣይሁድ ክጠፍኡ፣ ማርዶካይ ክጠፍእ። ሃሌሉያ። ሓደ ለይቲ ግን መጽሓፍ ይገንጸል ተባሂሉ። መጽሓፍ ይገንጸል። እስከ መጽሓፍ ይገንጸል እስከ በሉ። ኣነ ንመን ዝዛረብ ከም ዘለኹ። መጽሓፍ ይገንጸል። ዓመታት እግዚኣብሔር ዝበለካ፣ ዓመታት እግዚኣብሔር ዘተስፋውካ፣ ዓመታት እግዚኣብሔር ዘተስፈውኪ፣ ዓመታት ኣብ ሓዳርካ፣ ኣብ ናብራኻ፣ ኣብ ህይወትካ፣ ኣብ ኣገልግሎትካ እግዚኣብሔር ዘተስፈውካ። ኣበይ ደኣ ኣሎ ናተይ ነገር? ማህሚኑ እዩ በቃ ጠፊኡ። ጠላይ ድማ 10 ግዜ እናመፀ ጠፊእኻ ኢኻ፣ ክትሕነቕ ኢኻ፣ ሃንግ ክትግበር ኢኻ። That was ናይ ማርዶካይ 10 ግዜ መፀ። ሓደ ለይቲ እስከ በሉ፣ መጽሓፍ ተገንጺሉ። መጽሓፍ ተተገንጸለ ድማ ማርዶካይ ዝገበሮ ሰናይ ነገር ተረኺቡ። ስለዚ ድማ ሃሌሉያ፣ ማርዶካይን ኣይሁድን ዘይኮኑ ጠፍኡሲ ሃማንን ዓልየቱን ክጠፍኡ። ሎሚ ብጎይታ ብኢየሱስ ክርስቶስ ስም ዝዛረብ ኣለኹ። ሃሌሉያ። ናይ ማርዶካይ ኣምላኽ ኣምላኽካ እዩ። ናይ ማርዶካይ ኣምላኽ ኣምላኽኪ እዩ። ሲ እግዚኣብሔር ይዝክር እዩ። እግዚኣብሔር ኣይርስዕን እዩ። ኣነ ንመን ዝዛረብ ከም ዘሎ፣ እግዚኣብሔር ይዝክር እዩ። ሓደ እዋን ሰናይ ዘርኢ ዘራእኻዮ ሎሚ ተረሲዑ ኮይኑ ዝስምዓካ ዘሎ፣ እግዚኣብሔር ኣይርስዕን እዩ። ኣይርስዕን እዩ። ስለዚ መጽሓፍ ይገንጸል። ኣሜን። ታሪኽ ይገንጸል። ይገንጸል። That's why ሓወልቲ ከነቐምጥ ዘለና። ኣቤት እግዚኣብሔር ዘሕለፈኒ፣ ኣቤት ዘሳገረኒ፣ ብሸኽል 2000 ክንዲ ካብ ሞት ኣውፂኒ፣ ብሊብያ ክሰግር ከለኹ እግዚኣብሔር ኣሳጊረኒ። ኢሲ ሓደ ሓደ እኮ እግዚኣብሔር ብሊብያን ብገለን ገለ ኣሕሊፍና፣ ሓንሳ ሓንሳ እኮ ብሜክሲኮ ገለ ገለ መፂና፣ ገለ ገለ ኢኹም ተደርብዩ። ኣሜሪካ ምስ መጻኻ ሽዑ ምንን ይኸውን? ካብ ባሕሪ ገሊኹም ኣውፂእኩም፣ ካብ እንስሳ በረኻ ኣውፂእኩም ንገሊኹም እግዚኣብሔር። What about now? The same God ኣይተለወጠን። ኣይተለወጠን እስከ በሉ፣ እግዚኣብሔር ይባረክ። ኣይተለወጠን። ሃሌሉያ። ሽዑ ንምምንጫት ኣስናኖም ዘይወፈየካ እግዚኣብሔር ሎሚ እውን ህያው እዩ። ኧረ ክብሪ ሃብዎ እዚ ኣምላኽ እዚ። ሃሌሉያ። ህያው እዩ። ህያው እዩ እዚ ኣምላኽ፣ እግዚኣብሔር ይባረኽ። ህያው እዩ። ህያው እዩ። እቶም ሰባት ትማሊ ብድንቅን ብተኣምራትን ዘሕለፈና መጽሓፍ ይገንጸል። See, that's a devil ዕላማ። ሰይጣን እንታይ ዝገብር? መዘከርታ ከይትርኢ፣ ኣዒንትኻ ክዐውረካ፣ ታሪኽ ከይተንብብ፣ ናይ ቀደም እግዚኣብሔር ዝገበረልካ፣ ኣስባ ደቂ እስራኤል ተነጊሮም እምኒ ኣቐምጡ ተባሂለ ማለት እዩ። ሽዑ ኣቦታትኩም እዚ እንታይ ተብሉ ከምዚ እግዚኣብሔር ከምዚ ብባሕሪ ዘሳገረና፣ ፕሬዝ ጋድ፣ ብማእኸል ባሕሪ ፈርዖን ኣጓይና፣ ደሓር ከኒ ከምዚ ኮይና ርእዎ ዝን መዘከርታ እግዚኣብሔር ይባረክ። ሃሌሉያ። ስለዚ ኣብ ገዛኹም ገለ ነገር ኣቐምጡ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ይመስገን። ክነቐምጥ ግባኣና። እግዚኣብሔር ይባረክ። ሳምቲንግ ገለ ነገር ክነቐምጥ ግባኣና እዩ። እምኒ ኣቐምጡ፣ ዋትኤቨር ኣቐምጡ፣ በቃ መዘከርታ። ንዑ ክትጥምት ከለኻ ኢየሱስ ጎይታ እዩ። ሃሌሉያ። It's a prophetic word እኮ ኣሕዋተይ። ንዑ ክትጥምት ከለኻ፣ ንዑ ክትርኢ ከለኻ፣ እግዚኣብሔር ዝገበረለይ፣ ሪመምበር ዲስ። ስእሊ ክንርኢ ከለና ከም ደይኮና ንዝክር ደይኮናን ምሽ? That's what it is። እግዚኣብሔር ይባረክ። ሎሚ በሎ ሰይጣን ስማዕ በሎ። ትማሊ ዘሕለፈኒ ኣምላኽ፣ ትማሊ ዘሳገረኒ ኣምላኽ፣ ናይ ሙሴ ኣምላኽ፣ ናይ ማርዶካይ ኣምላኽ፣ ናይ ጊደዎን ኣምላኽ፣ ናይ ሳምሶን ኣምላኽ ኣምላኸይ እዩ። የሱስ ጎይታ እዩ። ሃሌሉያ። ምስ ግዜ ቅልጥፍ ቅልጥፍ ኢለ። ናቱ እግዚኣብሔር ምትንሳእ ልማዱ። ኣሜን። ስለዚ ንዮሴፍ ካብ ጉድጓድ ዘውፅአ ንዓኻ ከውፅኣካ እዩ። ሎሚ ሕልመይ ተቐቢሩ እናበልካ ትበክር ዘለኻ፣ ራእየይ ተቐቢሩ እናበልካ፣ ኖ፣ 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 ራእይኻ ክመውት እዩ። ሕልምኺ ክመውት እዩ። ኣሜን። እግዚኣብሔር ይባረኽ። ክትንስእ በል፣ እግዚኣብሔር ይባረኽ። ክትንስእ፣ እግዚኣብሔር ይመስገን። ኣሜን። ምኽንያቱ ዮሴፍ ተረሲዑ ተቐቢሩ ተባሂሉ ነበረ ካብ ጉድጓድ። እግዚኣብሔር ግን፣ ሃሌሉያ፣ ለካስ እቲ ጉድጓድ ሲ ብዕላማ እዩ ናብኡ ነይሩ እግዚኣብሔር። ሜይቢ መን ይፈልጥ ሎም ብኡ ዘሕልፈካ ዘሎ እግዚኣብሔር ናብ ክብሪ ከእትወካ እዩ። ኣሜን። ስለዚ መጽሓፍ ይገንጸል፣ መጽሓፍ ይረአ። እግዚኣብሔር ይባረኽ። ካልኣይ ሸለልትነት ወይ ከዓ ምስ ሓጢኣት ዘይምቅላስ እዩ። እቲ ካልኣይ ዋይ ካብ ዝወደቕናያ ዘይንትስእ ወይ ድማ ካብቲ ተስፋ ምቑራጽ ዘጥቅዓና ነገራት ዘይንስእ ምኽንያት ምስ ሓጢኣት ዘይምቅላስ እዩ። እንታይ ኢሉ እቲ ቃል ቀጺልና ክነብቦ ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። ዝኸብደናን ነቲ ዝጠብቀናን ሓጢኣት ነርሕቕ። ሓጢኣት መንሽሮ እዩ። ግዲ የብልኩም፣ ብዛዕባ ሓጢኣት ክንሰብኽ ግባኣና እዩ። የስ፣ እስኪ ብዛዕባ ሓጢኣት ክንስበኽ ግባኣና እዩ እስከ በሉ። ሎሚ ዘመን እዚ ከምቲ ንፈልጦ እንድዩ፣ ብዛዕባ ሓጢኣት ብዙሕ ኣይዝረብን እዩ፣ ምሽ? ነውሪ ኮይኑ ዘሎ። ኖ፣ ኖ፣ ንሰብኽ ኢና እምበር፣ ሓጢኣት ነውሪ እዩ። ግዲ የብልኩም፣ ምሽ? ራይት? ሓጢኣት መንሽሮ እዩ በሎ፣ ጣኹም ዘሎ ሰብ። ሓጢኣት መንሽሮ እዩ። ኢትስ ኦኬ፣ ኢትስ ኦኬ እንዳበልና ይንኸይድና። ሓጢኣት ሓጢኣት እዩ፣ መንሽሮ እዩ። ሓጢኣት ካብ ዓወት የትርፈካ። ፕሊስ ሕዝዋ እዚኣ። ሓጢኣት ካብ ዓወት የትርፈካ። ሓጢኣት ናብቲ ተሓንጸጸልካ ዓላማ ንኸይትበጽሕ ሸኸም እዩ ዝኾነካ። That's why ልክዕ ከም ጎያይ ቀሊልዎ ክኸይድ፣ ልክዕ እቲ ዝጎይ፣ እቲ ኩሉ ዝኸብዶ ነገራት ኣልጊሱ ረቂቕ ነገር ዝገብር፣ ናብ ዓወት ክበጽሕ እንድሕር ኮይኑ፣ ኩሉ ነገር ዝኸብዶ እንታይ ገብር? ክድርቢ ኣለዎ፣ ክኣልዮ ኣለዎ። ህዝቢ እግዚኣብሔር ስምዑ ኣሕዋተይ፣ ናብ ዓወት፣ ናብቲ እግዚኣብሔር ዝሓንጸጸልና ዓላማ ክንጎይ እንድሕር ኮይንና፣ ሓጢኣት ዝጠብቀና ሓጢኣት ክንድርብዮ ኣለና። ግዲ የብልኩምን፣ ሓጢኣት ደርብዮ በሉ ኣሕዋተይ። ዝጠብቃካ ሓጢኣት ኛው በሎ በልዎ ብጣዕሚ ዘሎም። ሓጢኣት ሓደገኛ ይብለኩም ኣለኹ። ሸለልትነት ዝጠብቀካ ሓጢኣት ኢትስ ኦኬ እናበልካ፣ ዝድይበካ ሓጢኣት፣ ዝሓኹረካ ሓጢኣት መብረሲ ኢልዎ መጽሓፍ ቅዱስ፣ የብርስ እዩ። ክሓኩር እንከሎ ገረብ ንእሽተይ ከሎ ብኣግኡ እንተዘይኣሊኻዮ ምስ ደየበ፣ ምስ በልዓ ነታ ገረብ ብምሉ ኣየዋፅኣካን። ቆልዓ ብንእሱ ቆርበት ብርሑሱ ኢሎም ኣቦታትና። In other words ገና እንከሎ ምእላይ እዩ። ንሓጢኣት ክንቃወሞ መጽሓፍ ቅዱስ ይእዝዘና እዩ። ንሓጢኣት ክንጻረሮ ናይ እግዚኣብሔር ቃል እዩ። ሲ ተስፋ ዝቆርጹ ሰባት ሓደ ምኽንያት ሸለልትነት ንሓጢኣት እዩ። ጸኒሕኩም ስምዑ፣ ሎሚ ናይ ትምህርቲ እዩ። ሸለልትነት ንሓጢኣት እዩ። ንሓጢኣት ኢትስ ኦኬ እንዳበልና ጸገም የለን፣ ከርክበሉ እየ ትብል ተኾንካ ሽግር እዩ። ዶርሆ እንታይ ኢላ ለማ? ብኻራ ጸወታ የለን ኢላ ለማ። ብሓጢኣት ጸወታ የለን በሎ ጣኹም ዘሎ ሰብ። ቀልዲ የለን እያ። ምሽ? ብሓጢኣት ጸወታ የለን። ናይ እግዚኣብሔር ቃል ሮሜ 6 ቁጽሪ 12 ጳውሎስ ከምዚ ኢልና፣ ሮሜ 6:12፣ እምበኣርሲ ንትምኒት ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ። ኣብቲ ናይ እንግሊሽ "Do not let sin control you" ይብል። ትግርኛ ሓጢኣት ኣይንገስ ይብል። ኣብቲ በኩር ጽሑፍ ግን ኮንትሮል ኣይግበርካ፣ ኣይግዝኣካ፣ ኣይቆጻጸርካ። Do not let sin control you። ሓጢኣት እንታይ እዩ ዝገብረካ? ይዝውረካ እዩ ማለት እዩ። ሓጢኣት ተገብረካ ይዝውረካ እዩ፣ ናብ ዝደልዮ ይወስደካ ማለት እዩ። ስለዚ መጽሓፍ ቅዱስ ኣለ እምበኣር ኣብቲ መዋቲ ስጋኹምሲ ሓጢኣት ኣይንገስ፣ ሓጢኣት ኣይቆጻጸረኩም፣ ሓጢኣት ኣይግዝኣኩም ማለት እዩ። ዳዊት እውን ከምዚ ኢሎም መዝሙር 119 ቁጽሪ 133፣ መዝሙር 119 ቁጽሪ 133 ከምዚ ይብል፣ ንስጉምተይ ኣብ ቃልካ ኣጽንዓዮ፣ እከይ ድማ ከቶ ኣይምለኸኒ ኢሉ። ዋው! እስኪ እከይ ከቶ ኣይምለኸኒ እስከ በሉ። ኧረ ኣውጁ ግዲ ይበልኩም። እከይ ከቶ ኣይምለኸኒ በሉ። ሓጢኣት መሽሮ እዩ። ናብ ዓወት ከይትኣቱ፣ ናብቲ ዘለካ ደስቲኒ ከይትኣቱ፣ ናብቲ ተጸዋዕካ ጽዋዓ ከይትጎይ እንታይ ዝገብረካ ብችኩም ዝሕዘካ እዩ። እሲ ጎያያይ ገልጠምጠም ተሸኪሙ ኣይጎይን እዩ። ጃኬት ገይሩ ኣይጎይን እዩ። ከምኡ ደሪኹም ትፈልጡ ኢኹም። ወላ ኣብ ቁሪ ይኹን እንታይ ዝገብር? ረቂቕ ፊልፊል ትብል ነገር ዝገብር። ኣነ ንስኻትኩም ድማ ጎየ ኢና፣ ናብ ጉያ ኢና ንኸይድ ዘለና። ናበይ? ናብቲ ዓስቢ ዓወት ኢና ንጎይ ዘለና። እስኪ ትጎይ ኢኻ ዘለኻ በሎ። ስለዚ ዝኸብደካ ነገር በሎ፣ ገልጠምጠም ነገር በሎ፣ ኛው በሎ። ሓጢኣት ከምኡ ኢሎ ዝጠብቀና ሓጢኣት ኢልዎ። ሓጢኣት ክመልከና ወይ ከዓ ሓጢኣት ክስዕረና ስቕ ክንብል የብልናን። ምኽንያቱ መርዚ እዩ፣ መጨረሽኡ ድማ የጥፍኣካ። ብፍላይ ንኣሹ ንኣሹ ዝመስል ሓጢኣታት ገለ ገለ ክዛረብ ቅንኢ፣ እዞም ንኣሹ ዝጠብቁኻ፣ እዚኣቶም ዝጠብቁኻ ሓጢኣት እዮም። ባይዘ ሓደ እዚኣቶም ንኣሹ ቅንኢ እስከ በሉ፣ ኣይጥበቐኒ በሉ፣ ግዲ የብልኩምን። እዚ ክርስትና ኣሸጋሪ ኮይኑ ዘሎ ቅንኢ፣ ጽልኢ፣ ሕሜታ፣ መዓት መዓት ክዝርዝር ዝኽእል፣ ስስዐ፣ ትዕቢት፣ እዚኣቶም እሱ ኢሎም ክኣትዉ እንድሕር ገዲፍካዮም መርዚ እዮም። ቁጥዓ፣ ሻራ፣ እዞም ኩሎም ዝጠብቁ ነገራት እዮም። ጸላኢ እንታይ ገብር መሲልኩም? ዘርኢ ዝዘርእ። ጸላኢ ዘርኢ ዝዘርእ። ዝገርመኩም ሰይጣን is smart፣ ምሽ? መጽሓፍ ቅዱስ ኢሎ እዩ። He's very smart. He's deceiver. He's መታለሊ እዩ። ስለዚ ሓደ ካብቲ ስርሑ ዘርኢ ይዘርእ። ዘርኢ እንድሕር ዘሪኡ ከም ዝበቁል ኣጸቢቑ ይፈልጥ እዩ። ዘርኢ እንድሕር ዘሪኡ ኢልካ ከም ዝበቁል ስለ ዝፈልጥ፣ ሓደ ካብቲ ናይ ታክቲክ ናይ ዲያብሎስ ዘርኢ ምዝራእ እዩ። እንታይ ዝገብር ማለት እዩ? ዘርኢ ምስ ኣተወ እንታይ ከም ዝገብር ኣጸቢቑ ይፈልጥ። ዘርኢ ድማ ካብ ምንታይ ይመጽእ ኢልና? ካብ ንሪኦን ካብ ንሰምዕን። ዘርኢ ካብ ምንታይ ይመጽእ? ካብ ንሪኦን ካብ ንሰምዕን። እንሪኦ ዘርኢ እዩ። ሰምዕ ኣለኹም? እንሰምዖ ዘርኢ እዩ። ብጣዕሚ ዘሎ እንታይ ኢኻ ክትርኢ ትውዕል ዘለኻ በሎ። እንታይ ኢኻ ክትርኢ ትውዕል በሎ። Whatever we see ዘርኢ እዩ ኣሕዋተይ። እንሪኦ ኩሉ ዘርኢ እዩ። እንተስ ንጽቡቕ እንተስ ንሕማቕ። እንሰምዖ ኩሉ ዘርኢ እዩ። እንተስ ንጽቡቕ እንተስ ንሕማቕ። ምኽንያቱ ሓሳባት ሰደልካ ትሪኦ ኢንጆይ እንድሕር ትገብር ኣለኻ፣ ዘይጠቅም ሙቪ ክትርኢ እንድሕር ውዒልካ ዘርኢ ዘርእልካ። ደን ምስ ኣተወ ድማ እንታይ ገብር? ይሰርሕ። ስለ ዝፈልጥ እዩ፣ ጸገም የለን። በቃ ኣብ ርሑቕ ኮይኑ ሪሞት ኮንትሮል ሰደልካ። ኢንጆይ ትገብሮ ስኻ ይኣቱ፣ ሽዓ ውሽጥኻ ድማ ሽዑ ፕራክቲስ ትገብር ትጅምር። ዘርኢ እስከ በሉ ጽብቅም። ዘርኢ ዘርኢ። The same እንሰምዖ ኩሉ ዘርኢ እዩ። ዘፍርሓካ፣ ዘጨንቐካ፣ ሓጢኣት ክፍኣት ድሕሪ ሰምዕ ውዒልካ፣ the same ከይተረዳእካ ንዑ እንታይ ትገብር? ተስተንትኖ፣ ምስ ተስተንካ ኢኻ ትውሕጦ፣ ተውሕጥካ ኢኻ ተኾምስዖ፣ ምስ ኾምስዕካ ኢኻ ትበልዖ፣ ውልዓ ዓጻጽምካ ኣብ ሰውነትካ ኣቱ። So he knows። ዲያብሎስ ዘርኢ ምዝራእ ይፈልጥ እዩ። ስለዚ whatever ዓይነት ገና እንከሎ ተልእኾ ናይ ዲያብሎስ ካብ እንሰምዖ፣ ካብ እንሪኦ፣ ካብቲ ሚሽኑ ኣቐዲምና we have to fight it back ክብሉ እዞም ዓዲ። እንታይ ማለት? ክንቃወሞ ኣለና። ናብ ተስፋ ቁርፀት ኣብፂሑ ሓይልና ከይበልዐ እንከሎ። ምክንያቱ እንታይ ኢለኩም እየ? ሓደ ካብቲ ዘምፅኦ ተስፋ ምቑራፅ ሸለልትነት ንሓጢኣት እዩ። ብሓጢኣት ገይሩ ተሸኒፍካ ተስፋ ቆሪፅካ ክትሳእ ትኽእል ኢኻ። ሎምስ ከ ሸለልትነት ኣብ ህይወተይ በሉ። ኣይሰርሕን ይበሉ። ዝጠብቀኒ ሓጢኣት በሎ። ክቃወሞ ዘኽእለኒ ጸጋ ኣምላኽ ኣብ ልዕለይ ኣሎ። ካብቲ ጸጋ ኣምላኽ ኣብ ልዕለይ ዘሎ ናይ ዲያብሎስ ሓሳብ፣ ናይ ዲያብሎስ ሚሽን ክቃወሞ የኽእለኒ እዩ። እቲ ኣባይ ዘሎ ጸጋ ንሓጢኣት ዝቃወም ጸጋ እዩ። እቲ ኣባይ ዘሎ ጸጋ ጸረ ሓጢኣት እዩ። ኣሜን። ፕሬዝ ጋድ። ሃሌሉያ። ቫክሲን ወሲድና ኢና፣ እግዚኣብሔር ይባረኽ። እንታይ ዓይነት ጸረ ሓጢኣት ዝኾነ ጸጋ ኣምላኽ ተኸቲምና፣ እግዚኣብሔር ይባረኽ። That's why ጳውሎስ ክዛረብ ከሎ እሞ ሓጢኣት ኣልጎ ንያ ኣይፋልናን እዩ። ጸጋ ኣባና ዝዓዘዘ ሓጢኣት ንኽንቃወም እዩ፣ እግዚኣብሔር ይባረኽ። ጸጋ ኣምላኽ ናይ ሓጢኣት ላይሰንስ ኣይኮነን። ጸጋ ኣምላኽ ተኸቲምናዮ ዘለና ነቲ ሓጢኣት ሪጀክት ገብር እዩ። ሃሌሉያ። ኣሜን። ስለዚ ኢና ብጸጋ ነብር፣ ብሕጊ ኮና ነብር፣ ብጸጋ ኢና ነብር፣ ብጸጋ ኢና ድማ ንስዕር፣ እግዚኣብሔር ይባረኽ። The grace of God እንታይ ትገብሮ? ንሓጢኣት ሪጀክት እዩ ትገብሮ። ኣሜን። ንኽሰምዕ ጸጋ ኣምላኽ ንሓጢኣት ሪጀክት ዝገብሮ ሓጢኣት። ከምዚ ቫክሲን ቫክሲን ድማ ዘለዉ ጸጋ ኣምላኽ ኣብ ውሽጥና ዘሎ ድማ ሪጀክት እዩ ዝገብሮ። ኣሜን። ይቃወሞ እዩ በቃ። እቲ ውሽጥና ዘሎ መንፈስ ስለ ዝዓቢ ሓጢኣት we are very sensitive እዩ ኣሕዋተይ። እዚ ጸጋ ኣምላኽ very sensitive እዩ በሉ ጣም ዘሎ። Very sensitive እዩ። መንፈስ ኣምላኽ very sensitive እዩ። ስለዚ ሓጢኣት ድሕር ምስ መንፈስ ኣምላኽ ንጓዓዝ ኮይና ገና እንከሎ ድምፂ ክመፅእ እንከሎ ትቃወሞ ኢኻ። You don't enjoy it። ገና ክትሰምዖ ከላ በኢየሱስ ስም ኣብ ህይወተይ ኣይሰርሕን እዩ። ናይ ዝሙት ሓጢኣት ተኮይንካ ትሃድም። ስም ኢየሱስ ናልካ ኮንካ ትሃድም ኢኻ። Praise God። ኣሜን። ስለዚ እቲ ኣባና ዘሎ ጸጋ ኣምላኽ ሓጢኣት ድቃወም እምበር ሓጢኣት ዝፈቅድ ኣይኮነን። ስለዚ we are already given ኣሕዋት፣ እዚ ጸጋ እዚ ተዋሂብና እዩ። እግዚኣብሔር ይባረኽ። ነዚ ነገር ክንቃለስ ዘኽእለና ጸጋ እግዚኣብሔር ተዋሂብና ኢና። ጸጋ ኣምላኽ ኣብ ልዕሌኻ ኣሎ ሓወይ። ጸጋ ኣምላኽ ኣብ ልዕሌኻ ኣሎ፣ እግዚኣብሔር ይባረኽ። እንታይ ክገብር እያ? ጸጋ ኣምላኽ ተዓዲልና ኢና ንሓጢኣት ተሸንፈሉ ዝኽእል ጸጋ። ኣንብቦ ሮሜ 6 ኣንብቦ ጽቡቅ ጌርኩም። ሮሜ 5 ክሳዕ ሮሜ 7 ዘሎ ጽቡቅ ጌርና ኣንብቦ። It talks about all these things፣ ብዛዕባ እዚ ይዛረብ። ኣይመልከናን ኢሉ። ኣሜን። ኣይመልከናን ኢሉ መጽሓፍ ቅዱስ። So don't let it። ኣይትፍቀደሉ፣ ማዕጾ ኣይትኹነሉ። ተስፋ ከቑርጸካ እዩ ተዘይኮነ። ሳልሳይ፣ እቲ ሳልሳይ ጸገም ተስፋ ዘቑርጽ ወይ ከዓ ካብ ዝወደቕናያ ክንትስእ ዘየኽእለና ዓቢ ጸገም ኣብዚኣ ክጠቅስ እየ፣ ንሰብ ስለ ንኣምን እዩ። ብኻልእ ኣዘራርባ ኣብ ሰብ ስለ ንውከል እዩ። መጽሓፍ ቅዱስ የብለና ኣሎ መሲልኩም። ናብቲ ሕፍረት ንዒቑ፣ ቁጽሪ 3፣ ቁጽሪ 2፣ ሶሪ። ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኡን ኢየሱስ እንታይ ንግበር? እስከ ንጠምት እስከ በሉ። ናብ መን ንጠምት? ናብ የሱስ። እዚ የሱስ ንጠምት ዘሎ ትራስ ብድሕሪኡ ዘሎ ቃል ንእመን ማለት ንየሱስ። ንየሱስ ንእመኖ፣ ንየሱስ ንጠምቶ። ብኻልእ ኣዘራርባ ወይ ከዓ ንየሱስ፣ ኣብ የሱስ ንወከል። ስለዚ እቲ ሳልሳይ ዓቢ ጸገም ምውካልና ካብ ክርስቶስ ገዲፍና ኣብ ሰባት፣ ኣብ ኩነታት፣ ኣብ ነገራት፣ ኣብ ትምህርቲ፣ ኣብ whatever ኣብ ምድራዊ ዘሎ ነገር ስለ ንኸውን ተስፋ ንቆርጽ። ሰብ ንኽንኣምኖ እንከለና፣ ትውክልትና ኣብ ሰብ ክንገብር ከለና፣ ትጽቢትና ኣብ ሰብ ክኸውን እንከሎ፣ ትውክልትና ኣብ ሰብ ክንገብር ከለና ፍራስትሬሽን የምጽእ። ኣይምጽእ እንዲ? ፍራስትሬሽን የምጽእ፣ ተስፋ ቆርጽ። ኤርምያስ 17 እስከ ነንብቦ። ኩላና ንፈልጦ ጥቕሲ እዩ። ኣብ ሰብ ዝውከል እንታይ ኢልዎ? እንታይ ኢልዎ ዓው ኢልኩም? ርጉም ኢልዎ። ብጣዕሚ እዩ ዝገርመኒ እዚ ቃል እዚ። ከርስድ ይብሎ። ብኻልእ ኣዘራርባ ኣይሰልጦን ይብሎ። ትውክልቱ ድማ ኣብ ስጋ ዝገብር ይብሎ ኣሎ። ንሱ እንታይ ይገብር? ኣይሰልጦን ኢሎም። ክልተ ነገር እዩ ዘወዳድር ኤርምያስ፣ ኣብ ሰብ ዝውከልን ኣብ እግዚኣብሔር ዝውከልን። ኣብ እግዚኣብሔር ዝውከል ካብ ቁጽሪ 7፣ ካብ ቁጽሪ 5 ከንብቦ እየ። እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል፣ ሴም፣ ሰብ ዝጥምት ማለት እዩ። ቅልጽሙ ኸዓ ኣብ ስጋ ዝገብር፣ ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ኢልዎ፣ ከም ንቑጽ ቆጥቋጥ ኣብ በረኻ ኢልዎ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር፣ ጥዑም ምስ መጸስ ኣይርእን ኢልዎ። ዘገርም እኳ እዩ። ኣይገርመኩምን? እዚ ቃል ከም ምቕልቕ ብጣዕሚ እዩ ዝገርመኒ። ጥዑም ምስ መጸ እውን ኣይርእን ኣሎ። ኣበይ? ኣብ ሰብ ዝውከል ኣሎ። ወይ ድማ ትውክልቱ ኣብ ስጋ ዝገብር ኣሎ። ኣብ እግዚኣብሔር ዝውከል፣ ትጽቢቱ ኸዓ ኣብ እግዚኣብሔር ዝገብር ሰብ ግን ብሩኽ እዩ። ንሱ ኢልዎ እግዚኣብሔር ይባረኽ። ከምታ ኣብ ጥቓ ማይ እተተኽለት ሱራ ኣብ ሩባ ኣቢሉ ዘሳፍሕ ኦም እዩ። ዋዒ እንተመጸ ኣይትፈርሕን፣ ቆጽላ ኸዓ ለሚዑ ይነብር። ዓመት ድርቂ ኣይተንክርን፣ ካብ ምፍራይ እውን ኣይተቋርጽን። In other words፣ ኮሮና ይምጻእ፣ ገለ ይምጻእ፣ ድርቂ ይምጻእ፣ ገለ ይምጻእ፣ whatever ይምጻእ፣ ኣብ እግዚኣብሔር ዝውከል ሰብ ኣብ ድርቂ ይኹን ኣብ ገለ ይኹን ኣይነቅጽን እዩ። እስኪ ኣይነቅጽን እዩ በሉ እስኪ። ካብ ምፍራይ ጠጠው ኣይብልን ይበል። እግዚኣብሔር ይባረኽ። ኢየሱስ ጎይታ እዩ። ዝኾነ ይኹን ካብ ምፍራይ ኣየቋርጽን እዩ ኣብ እግዚኣብሔር ዝውከል ሰብ። ኣብ ሰብ ተተወኪልካ ግን ትሓፍር ብና። ኣብ ነገራት ተተወኪልካ፣ ኣብ ትምህርቲ፣ ኣብ ስጋ፣ ኣብ ፍልጠትና፣ ኣብ whatever ዘርዝርዎ። ስለዚ ናይ ዕብራውያን ጸሓፊ ኣበይ ንጠምት ኣሎ? ኣብ ክርስቶስ ንጠምት። ቢካዝ ንሱ እዩ ጀማርን ደምዳምን እምነትና። ብጸጋ ኢና ድሒንና፣ ኤፌሶን ምዕራፍ 2፣ ብጸጋ ኢና ንነብር፣ ብጸጋ ኢና ድማ ናብ ጎይታ ንኸይድ። እግዚኣብሔር ይባረኽ። ብእምነት ኢና ድሒንና፣ ብእምነት ኢና ንጓዓዝ፣ ብእምነት ኢና ድማ ናብ ጎይታ ንኸይድ። ስለዚ ጀማሪና ንሱ እዩ፣ ደምዳሚና ድማ የሱስ ክርስቶስ እዩ። ብዘይ ብኡ ህይወት የብልናን፣ ብዘይ ብኡ ድማ ኣይንነብር ኢና። ስለዚ ኣብ ሰብ ክንውከል እንከለና ማለት እዩ፣ ቅልጽምና ትውክልትና ኣብ ሰብ ክኸውን ከሎ፣ ስምዑ፣ ደፍኒትሊ ሓደ መዓልቲ ምሕላል ክመጽእ እዩ። ፍራስትሬሽን ኣሎ፣ ንድሕሪት ምውካል ኣሎ። That's why ኣብ ቤተክርስትያን ብዙሕ ግዜ ከም ዝረአ፣ ገለ ገለ ሰባት ቤተክርስትያን ምኻድ የቋርጹ። You know why? የልኩ ሰባት ሰምዑ ኣለኹም? ስምዑኒ ጽን ኢልኩም። ሓቂ ተዛሪብካ ቤተ እግዚኣብሔር ምንባር እዩ። ሓደ ሓደ ግዜ ንሰብ ስለ ንጥምት ካብ ጉዕዞ ክርስትና ነቋርጽ። ንሰባት ንጥምት ዶኒ ክላ በዓል ዚኦም ትብል ኣይኮነን ድዩ? ሓቂ ድዩ? በዓል ዚኦም ትብል ጽንሕ ኢልካ ኸዓ ካብ ኣገልግሎትካ ተቋርጽ። ገሊኡ ሰብ ካብ ኣገልግሎት ይቋርጽ። ክላ በዓል እገለ ከለዎ ከመይ ጌርካ ተገልግል ይብል። ቀጺሉ ኔክስት ስቴፕ ናብ ከም ትፈልጡ ኢሎም ክላ ኩሉ ሓደ እዩ። በዓል ዚኦም ከለዉ ገዛ ኮፍ ምባል ሓሽ መጽእ። ኔክስት ስቴፕ ከ ክላ ክርስትና ትርጉም የብሉን። ናይዚኦም ህይወት እንታይ፣ what kind of life is? ድሕሮ ኸዓ ባክስላይድ ትገብር፣ ተስፋ ትቆርጽ ማለት እዩ። ብጣዕሚ ዘሎ ሰብ ኣብ እግዚኣብሔር ተወከል በሎ። መንበሪኻ ንሱ በሎ። መንበሪኻ ንሱ በሎ። ንእግዚኣብሔር ደሊኻ ኢኻ ትመጽእ በሎ። ንእግዚኣብሔር ኢኻ ተገልግል በሎ። ንእግዚኣብሔር ኢኻ ተገልግል በሎ። ግዲ የብልኩምን። መንበሪኻ ንሱ እዩ። ስምዑ ቅዱሳን፣ በጃኹም እዚኣ ክዛረበካ ካልእ ደሓን ወላ ኩሉ ተገደፍዎ። Listen to me። ንእግዚኣብሔር ጠምቱ። ኣብ እግዚኣብሔር ተወከሉ። ኣነ ርእየ ኣብ ዘመነይ ሙሉ እግዚኣብሔር ኣይሕፍርኒ። ኧረ ኣይሕፍርኒ ይብለኩም ኣለኹ። ኣይሕፍርኒ እግዚኣብሔር። ሃሌሉያ። በፍጹም ኣይሕፍርኒ እዚ ኣምላኽ ዝብለኩም ኣለኹ። ኣምላኽና ክብ የብል እምበር ኣየፍሕርን። ስምዑኒ፣ ኣብ ሰብ ተተወኪልካ፣ ኣብ ስጋ እንተተወኪልካ፣ ኣብ ብዝሒ እንተተወኪልካ፣ ኣብ ቲፎዞ እንተተወኪልካ፣ ኣብ ጉጅለ እንተተወኪልካ፣ ትፈልጡ ዲኹም? ሓደ መዓልቲ ሮማዕ ምባል ኣይተርፍን እዩ። ዘይሕፍር ግን እግዚኣብሔር እዩ። እነግረኩም ኣለኹ፣ እግዚኣብሔር ዘይሕፍር። ስለዚ እቲ ዓቢ ጸገም እምበኣር እንታይ እዩ? ሰባት ተስፋ ንቑርሰልኩምኒ ኣብ ሰብ ስለ ንውከል እዩ። ትሰምዑ ኣለኹም? ኣብ ሰብ ስለ ንውከል እዩ። ትማሊ ሚክያስ ክንሪኦ እንከለና ሓደ ነገር እዩ ዘርእዩ። ምኽንያቱ ርእይዎም ኣብቲ ዘመን ዝነበሩ ፈራዶ፣ ኣብቲ ዝነበሩ ዳኛታት፣ ኣብቲ ዘመን ዝነበሩ ኣቦታት፣ ኣዴታት ዝበሃሉ ኩሎም መሕፈሪ እዮም። ዘመድ የለ ገለ ኩሉ ከም ዘይሰርሖ። ኣነ ግን ኣዒንተይ ናብ ኣምላኸይ የብል ኢሉ ወሲኑ ጨኪኑ። ሎሚ ሽፍት ክገብር እየ እስከ በሉ። ትውክልተይ መንበሪየይ እግዚኣብሔር እዩ። እዚ ኣምላኽ እዚ ድማ ከልዕለካ እዩ። ከልዕለካ እዩ። ከተንስኣካ እዩ። ትንሳኤ ዝብሎ ክትንስእ ኢኻ እዩ መልእኽቲ ለንቅነ። ክትንስእ ኢኻ። ዘተንስእ ኣምላኽ እዩ። ስለዚ ካብ ዝወደካዮ ክትንስእ፣ ካብ ዝተደርባኻዮ ክትለዓል ድሕር ኮንካ ትውክልትኻ ኣብ እግዚኣብሔር ግበር። Doesn't mean that ንሰባት ኣይንሕግዝን፣ ምስ ሰባት ኣይንዓይን። That's no፣ ከምኡ ማለት ኣይኮነን። But ትውክልትና ግን እግዚኣብሔር ክኸውን፣ ምጥማትና ግን እግዚኣብሔር ክኸውን። ሓደ ሓደ ግዜ ኣብ ቤት ኣምላኽ ከመይ ዝኣመሰሉ ሰባት just because ኣብ ሰብ ጉዳዮም ምስ ሰብ ንሰብ ምስ ኮነ ንድሕሪት ክምለሱ ትርኢ። ነገረይ እስከ በሉ፣ ጉዳየይ ምስ ኣምላኸይ በሉ። ነገረይን መሰለይን ወዲእኻ ጻድቕ ፈራዲ ኾንካ ኣብ ዝፋንካ ተቐመጥካ ዝበሃል። እግዚኣብሔር ኣይሕፍርን። ኣሜን። ኤርምያስ 17 ናይ ህይወትና ፕሪንስፕል ዝኾነ ኣሕዋተይ። ብዓመት ድርቂ እውን ንሳ ከምታ ጥቓ ማይ ተተኽለት ሱራ ኣብ ሩባ ኣቢሉ ዘሳሕፋ ኦም እዩ ዝኸውን። ዋዒ እንተመጸ እውን ኣይትፈርሕን፣ ቆጽላ ኸኣ ለሚዑ ይነብር። In other words, no matter what's happening, no matter what's going on፣ ካብ ምልማዕ ኣይተቋርጽን ኢኻ። እስከ ኣየቋርጽን እስከ በሉ። ዕጫ ናተይ እስከ በሉ። ምፍራይ፣ ምልማዕ፣ ምስሳን ኣብ እግዚኣብሔር ስለ ዝተወከልኩ እዚ ናተይ በሉ። በቃ እሱ እግዚኣብሔር ይባረኽ። እግዚኣብሔር ተተወኪልካ፣ it doesn't matter 1 ሚልዮን ሓደ ወላ ተትኸውን ንስኻ ትስዕር። ኣሜን። እግዚኣብሔር ይባረኽ። ጴጥሮስ ትዝክርዎ ዶኒ? ኣዒንቱ ካብ ጎይታ ጠጠው ከብል ምስ ጀመረ፣ እቲ ማይ ንዓ ምስ በሎ ማለት እዩ። What happened? ክሰጥም ጀሚሩ። ሎሚ ጥቓኹም ዘሎ ከይትሰጥም በልዎ። ኣዒንትኻ በልዎ። ኣብ ኢየሱስ ግበር በልዎ። እነግረኩም ኣለኹ። ነገራት ዘስጥመና፣ ነገራት ተስፋ ዘቑርጽ ኣብ ሰብ ክትጥምት ከለኻ እዩ። Sometimes ሓዳር ዝፈርስ እንታይ ክኾን ትፈልጡ ኢኹም? ኣንቺ መንቺ ክትበሃል ከለኻ፣ ንሰብ ክትኾን ከሎ እኮ እዩ። ጉዳይና ምስ ክርስቶስ ይኹን። ነገርና ምስ ክርስቶስ ይኹን። ትምህርትና፣ ነገርና፣ ኣሕዋተይ፣ ናይ ደቅና ጉዳይ ናብ ክርስቶስ ነጠምት። ዮሴፍ ካብቲ ዝኣተዎ ጉድጓድ ዘውፅኦ ትፈልጡ ዲኹም? እግዚኣብሔር እዩ። ካብ ሰብ ተሪፉ እዩ። You remember? ኩሉ ብሰብ ናይ ዮሴፍ ነገር ተሪኹም፣ ኩሉ ብሰብ ተፈቲኑ እዩ። ኣብ መጨረሻ እውን ንሰብ ተጸብዩ። እቲ ምስኡ ተኣሲሩ ዝነበረ ሰብኣይ፣ ምሽ በቃ ክነግረልካ እየ እሞ ከውፅኣካ እየ፣ ፈርዖን ክነግረልካ እየ ተበሎ፣ ረሲዕዎ። እሲ ትውክልትኻ ኣብ እግዚኣብሔር ግበር በሎ። ጥቓኹም ዘሎ ግዲ የብልኩም፣ ንእግዚኣብሔር ከልዕለካ እዩ፣ ከውፅኣካ እዩ። ነገርካ ክርኢ እግዚኣብሔር ይባረኽ። ሕልምኻ ክፈትሑ፣ ሕንቅል ሕንቅሊትካ ክፈትሑ እግዚኣብሔር ከደይበካ እግዚኣብሔር ይባረኽ። ጉዳይካ ምስ እግዚኣብሔር ይኹን። ሎማዓንቲ እግዚኣብሔር ይመስገን። ሎሚ ጉዳይኪ ምስ እግዚኣብሔር ይኹን። ኣሽብ መንፈስ ሓንቲ ሓፍቲ ኣለኺ በዚ ወገን እዚ ክሳብ እዛ ሰዓት እዚኣ ነገረይ እንዳበልኪ ምስ ሓደ ሰብ ሒዝኪ ዘለኺ፣ እዚ ጉዳይ እዚ እኮ፣ እዚ ሰብ እዚ፣ እዚ ሰብ እዚ እኳ እዩ፣ እዚ ሰብ እዚ እኳ እዩ። ሎሚ let it go. Let it go። ካብዛ ሎማዓንቲ ጀሚርኪ፣ ካብዛ ምሽት ጀሚርኪ ፍትሕዮ፣ መሓርዮ፣ መሓርዮ። You will see the blessing እግዚኣብሔር ኣብ ህይወትኪ እንታይ ከም ዝገብር። You will see። ካብ ሎሚ ምሸት፣ ሎሚ ምሸት ትኹን ትቋረጽ ሎማዓንቲ። No matter what፣ እዚ ሰብ እዚ ብዙሕ ዘጓየኪ ዘቑሰለኪ ሰብ እዩ። እዚ ሰብ እዚ ኣብ ዘመንኪ እዚ ነገር ጌልኪ ጠባሳ ግዲፍለይ እሞ ከመይ ጌር ትብል ሰብ ኢኺ። ሎሚ ግን let it go። እግዚኣብሔር ከም ዘከ let it go። ግደፍዮ፣ ግደፍዮ። እግዚኣብሔር ሃብዮ። እግዚኣብሔር ከገርመኪ ክጅምር እዩ። ብሰንኪ እዚ፣ ስምዕኒ ሓፍተይ፣ ብሰንኪ እዚ ብዙሕ ነገር ተዓጭ ኣሎ። ሎሚ ምሸት ተፈትሒ፣ ተፈትሒ፣ ተፈትሒ ሓፍተይ። ስለዚ ዋዮም ሰባት ተስፋ ዝቆርጹ እምበኣር ተይልና ትውክልቶም ኣብ ሰባት ስለ ዝገብሩ እዩ። ነገራቶም ኣብ ሰባት ስለ ዝገብሩ እዩ። ኣዒንቶም ኣክንዲ ኣብ ጎይታ ዝገብሩ ኣብ ሰባት ስለ ዝውከሉ እዩ። ናይ እግዚኣብሔር ቃል ናብቲ ሕፍረት ኒዕቑ፣ ስለቲ ኣብ ቅድሜና ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ ተቐመጠን ጀማር እምነትናን ደምዳሚኡን ኢየሱስ ንጠምት ኢሉ። ኢየሱስ ጎይታ እዩ። ሎሚ ክትንስእ ኢኻ ሓወይ። ካብ ዘለና ክንስእና ክትንስእ ኢኻ ሓፍተይ። ካብ ዘለና ክንስእና እግዚኣብሔር ይባረኽ። ስለዚ ምትንሳእ ክኾነልካ እዩ እስከ በሉ ጠን። ክትንስእ ኢኻ በልዎ እስኪ። ካብ ዝወደቅካዮ ክትንስእ ኢኻ። ሃሌሉያ። እግዚኣብሔር ምትንሳእ እዩ ዘለዎ ንዓኻ። ዳዊት ዝዝክርዎ ዶኒ? ቀዳማይ ሳሙኤል ምዕራፍ 30። ኣብ ዚግላግ ዝበሃል ቦታ ኣማሌቅ መጺኦም ብዘሎ ቤተሰቡ፣ ብዘሎ ዓሌቱ፣ ብዘሎ መጺኦም ወሪሮሞ። መጽሓፍ ቅዱስ ክዛረብ ከሎ ዳዊትን ሰብን ክሳዕ ይብለና። ብጣዕሚ ትገርም ቃል ኣላ። ብኽያት ሓይሊ ስኢኖም ምሽ ክነብዑ ክሳዕ ዘይክእሉ እንታይ ገይሮም? በኸዩ ይብለና። በኸዮም። ተስፋ ቆሪጾም። ናይ እግዚኣብሔር ቃል ከም ዝብል ኣብኡ ቁጽሪ 5 6 ቢሉ እቶም ሰባት ድማ ንዳዊት ኣገብሮ ክጭፍልቕዎ ክቐትልዎ ሓስቡ ነበሩ። እዚ ጸላኢ ስምዑ ቅዱሳን፣ ጸላኢ እቲ ታርጌት ሰይጣን እንከሎ ናብ ሰብ ክጥምት ይገብረካ። ዳዊት እንታይ ገይሩ? ዳዊት ኣንሱ ከይተረፋ ተማሪኸን እየን። ነገሩ ኩሉ ተማሪኹ እዩ። ጸላኢ ምስ ሓውኻ ክትበኣስ እዩ ዝገብረካ። ጸላኢኻ ግን ፍለጥ በሎ ብጣዕሚ ዘሎ ሰብ። ጸላኢኻ ፍለጥ። እግዚኣብሔር ይባረኽ። With distress ይብላ ናይ እንግሊሽ። ተስፋ ቆሪጾም ተጨኒቖም ንዳዊት ክቐትልዎ ሓሰቡ ይብለና። ዳዊት ግና ይብልና እግዚኣብሔር ቃል ብኣምላኹ እንታይ ገበረ? ጸንዐ ይብል። I like it in English. David strengthened himself in God ይብል። He encouraged himself ይብለና ናይ እንግሊሽ። ንገዛእ ርእሱ ኣበራቲዕዋ። ኣቲ ነፍሰይ እንዳበለ ኣይትጨንቕኒ፣ ኣይትዳልኒ። ሃሌሉያ። ሎሚ ተንስእ ሓወይ፣ ተንስእ፣ እግዚኣብሔር ይባረኽ። ካብ ዝወደቅካዮ ተንስእ፣ እግዚኣብሔር ይመስገን። ገዛእ ርእስኻ ከም ዳዊት በቃ raise up። ተንስእ በቃ። ተንስእ። ዳዊት ካብዚ ኩሉ ከይዎ ነበረ፣ ጨኒቕዎ ዝነበረ፣ ተወዲኡ፣ ተቐቲሉ፣ ተጨብጭቡ ዝነበረ ዳዊት he raised up። ተንስኡ። ተንስእ ሓፍተይ። ጉዳይካ ምስ ሰብ ግደፎ፣ ጉዳይኪ ምስ ሰብ ግደፍዮ። ተንስእ ካብ ዘላ። ካብ ዝወደቐካዮ ተንስእ። ካብ ጠፍኣካ፣ ሎሚ ራእይኻ፣ ሕልምኻ ዝጠፍአ፣ ነገራትካ ዝተበተነ፣ ኢየሱስ ክርስቶስ ጎይታ ይብለካ ኣለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣእዳውኩም ናብ ላዕሊ ግበሩ። ማድያኮ ሶራባጋማ። ኢየሱስ ክርስቶስ ጎይታ እዩ። ኣብዚ ሰለስተ መዓልቲ ምትንሳእ ክኸውን እዩ ኣውጅ ኣነ። ኣሜን። ምትንሳእ ክኸውን እዩ። ራእይ ብራእይ ዝትንስእ ሰብ ኣሎ። ሕልምታቱ ዝትንስእ ሰብ ኣሎ። ነገራቱ ዝትንስእ ኣሎ። ዝተቐብረ ነገር ዝትንስእ ኣሎ። ከተማ ደረጃ ምትንሳእ ክኸውን እዩ ኣውጅ ኣነ። That's why ኢና ጸሊና ትማሊ ድማ ምትንሳእ ክኸውን። ሃሌሉያ። ዝሞተ ነገር ክትንስእ እግዚኣብሔር ይባረኽ። ሎሚ ንጎ እናጸለኹ ከለኹ፣ I don't know፣ ኣብዚ ቤተክርስትያን ናይ ጸሎት ሰራዊት ኣለኹም ዲኹም? እንተለኹም ቅልጥፍ ኢልኩም ናብ ቅድሚ ምጹ። ናይ ጸሎት ኣገልገልቲ ቀልጥፉ፣ ቀልጥፉ፣ ቀልጥፉ። ተኺልኩም ኣብዚ ኣብ ጸሎት እተገልግሉ ሰባት ካልኦት ኣእዳውኩም ኣልዕሉ። እንዳጸለኹ እግዚኣብሔር ነዞም ሰባት እዚኦም ክጸሊ ስለ ዝዛረበ ክጸሊ ኣእዳውኩም ኣልዕሉ። እግዚኣብሔር ዝገብሮ ነገራት ኣለዎ። ኣእዳውኩም ኩላትኩም ኣእዳውኩም ኣልዕሉ። ትኽ ትኽ በሉ፣ ትኽ ትኽ። ናብዚ ተዘርግሑ። ራይት። ያግዳ። ኣእዳውኩም ኣልዕሉ ቅዱሳን። ሃሌሉያ። ራባጋዲዳ ባባባባባ ሳካዳዳዳዳቦሽ። ኣእዳውኩም ኣልዕሉ። ምትንሳእ ክኸውን ኣለኹም። ምትንሳእ ክኸውን እዩ። Thank you. Yeah. ሓደ ትንቢት ተዛሪበ ነይረ ኣብ ዳላስ ብዛዕባ ሂስተን። I think ነይሮም እዮም በዓል ኣበ። ኣእዳውኩም ኣልዕሉ። እግዚኣብሔር ይመስገን። እግዚኣብሔር ተዛረበኒ ነገር ነይሩ ሽዑ ግዜ። ቅድሚ ሰለስተ ኮን ኣብ ኮንፈረንስ ከገልግል ከሎ እግዚኣብሔር ዝገብሮ ነገር 6 ወርሒ፣ ሓቀይ 6 ወርሒ ነይሩ። I think I remember። ስለዚ ኣእዳውኩም ኣልዕሉ፣ ኣእዳውኩም ኣልዕሉ። ብከተማ ደረጃ ኢና ክንእውጅ ሪቫይቫል። ብከተማ ደረጃ ኢና ሃሎ ትንሳኤ ክንእውጅ። ብከተማ ደረጃ። እግዚኣብሔር ከምዚ ኢሎም ንግሆ ኣብዚ ከተማ ብዙሓት ዝድሕኑ ኣለዉ። ነገር ግን እዛ ቤተ ክርስቲያን፣ እዛ ከተማ እዚኣ ብወንጌል ደቂሳ ኣላ ኢሉ። I have no idea ኣነ እንታይ ከም ትገብሩ። ዝፈልጦ ነገር የብለይን። እግዚኣብሔር ዝድሕኑ ሰባት ኣለዎ። ናምበር ዋን ኢልኒ እግዚኣብሔር ጸሎት ኢልኒ። ናምበር ዋን ጸሎት መሰዊ ተሓደስ። ናይ ጸሎት ሓይሊ ተሓደስ። ስለዚ ኣእዳውኩም ዘርግሑ፣ ነዞም ሰባት እዚኣቶም ጸሊሎም። ንስኻትኩም ጥራሕ ዲኹም ካልኦት ተሎ ቀልጥፉ ኣብ ጸሎት ኣገልግሎት እተገልግሉ፣ ስፐሲፊካሊ ኣብ ጸሎት ኣገልግሎት ተገልግሉ። ኣእዳውኩም ዘርግሑ። ፍጹም ዩኒቲ እግዚኣብሔር ክገብር። ኣገልገልቲ ዘለኹም ኣእዳውኩም ዘርግሑ። ሽማግለታት፣ ፕሊዝ፣ ተኽኢልኩም ኣብ ቅድሚ። We need to pray for these people. ሲሪየስ ዝኾነ ፕሬየር ክንጽሊ ኢና። እግዚኣብሔር ይባረኽ። Let it be. ሃሌሉያ። ኣእዳውኩም ዘርግሑ። እግዚኣብሔር ይመስገን። ቅድሚ ሕጂ ዘይተራእየ ኣብዚ ከተማ እዚ ክኸውን፣ ቅድሚ ሕጂ ዘይተገብረ ነገር እግዚኣብሔር ክገብር። ስምዑ፣ እግዚኣብሔር ብብዙሕ መንገዲ ክዛረበኩም እዩ። ተደልዩ ኣብ ጸሎት፣ ኣብ ጸሎት ከለኹም ብብዙሕ ነገር ክዛረበኩም እዩ። ስትራቴጂ እግዚኣብሔር ክህበኩም እዩ። እግዚኣብሔር ከምዚ የርእየኒ ኣሎ፣ ንግሆ እንዳጸለኹ በቃ ብዛዕባኻትኩም እጽሊ ነይረ። ብሉፕሪንት እግዚኣብሔር ክህበኩም እዩ። You know what? ብሉፕሪንት እግዚኣብሔር ክህበኩም እዩ። እንታይን ከመይን ከም ትገብሩ ዘገርም መልእኽቲ እግዚኣብሔር ክህበኩም እዩ። ዘገርም ስትራቴጂ እግዚኣብሔር ከርእየኩም ይደሊ ኣሎ። መሰውኢ ጸሎት ይተሓደስ። ኣእዳውኩም ዘርግሑ፣ ኩላሃትኩም ጸልዩ፣ ጸልዩ። ለግራባጋና ማማማማ ሳካጆላ ባባ። ወራባጋዲና ማጋላባጋዳዳቦስ። ኤልያ ካራባጋኖ ሳላማጋንዲላ ባጋ ባባ ባባ። ሌፕሮኮዲማ ዛካላ ባባ ባባ። ኣእዳውኩም ዘርግሑ፣ እግዚኣብሔር ይመስገን። ሃሌሉያ። ይኹን በሉ፣ ሃሌሉያ። ትንሳኤ፣ ትንሳኤ ይብል ኣለኹ ብኢየሱስ ስም። ትንሳኤ፣ ሃሌሉያ። የሌ ፖሪያ ማዲያና። ኣእዳውኩም ዘርግሑ፣ ሃሌሉያ። የካራማሎ ሴብራካዲ ይማንያ ሶሌ መራሼ ካረቦዬ። የላባጋዲዳ ባባባ ጸልዩ፣ ጸልዩ፣ ሃሌሉያ። የለገሌ ቡራ ኻዲና ማጋዳዳዳ ቦሴሌ ቤዴ ብር ቤ ይራባባባባ። ፍጹም ምግጣም ኣብ ጸሎት ኣገልግሎት ክኸውን። ሃሌሉያ። ፍጹም መሰማማዕ ክኸውን። እግዚኣብሔር ናይ ዝሓለፈ ረስዕዎ እብለኩም ኣሎ። ናይ ዝሓለፈ መለምማድ ግደፍዎ እብለኩም ኣሎ። ሃሌሉያ። ነዛ ከተማ እዚኣ ምትንሳእ ዝኸውን ሓይሊ ክወፅእ፣ ሰባት ከተንስኡ፣ ሃሌሉያ። ኣወዳትን ኣዋልድን ከተንስኡ፣ ሃሌሉያ። የካድያ ናይ በዓል ነቢያት ዝጭፍልቑ፣ ሃሌሉያ። ኤዛቤል ዝጭፍልቑ፣ ከም የሁ ዝኣመሰሉ ክትንስኡ፣ ከም የሁ ዝኣመሰሉ ክትንስኡ። ብብርክኹም ክውለዱ እዮም ይብል እግዚኣብሔር። ብብርክኹም ክውለዱ እዮም ይብል እግዚኣብሔር። ከም የሁ ዝኣመሰሉ፣ ከም ሓዛኤል ዝኣመሰሉ፣ ከም ኤልሳዕ ዝኣመሰሉ። ሃሌሉያ። ሌረቦሲካንያሳ ዋራጋዶሽ። እግዚኣብሔር ስትራቴጂ ይህብ እዩ። ስትራቴጂ ይህብ እዩ። ስትራቴጂ ብሉፕሪንት ይህብ እግዚኣብሔር። መዓስን ኣበይ እንታይ ከም ዘለዎ እግዚኣብሔር ይህብ እዩ። ሃሌሉያ። ቴንክ ዩ መንፈስ ቅዱስ። ኦ ሪያሳ ዳላ ቦጄ ካዲያ ኣእዳውኩም ዘርጉ። ሃሌሉያ። እግዚኣብሔር ኣቦ መንፈስ ቅዱስ ሎሚ፣ ሃሌሉያ፣ ብፍሉይ ሓይሊ ኤጋዛ ኣላ ያኣናማ። መስጓም። ሺብሮስ። ፍሉይ ምዕጣቕ። ዜግ። ወረሃባጋስ። ንኤርምያስ ከምዚ ኢልዎ፣ በቃ፣ ሪመምበር ሰራዊት፣ እንሆ ክትብንቁስ፣ ከተፍርስ፣ ከተዕኑ፣ ክትተክል ስልጣን ሂበካ ኣለኹ። ሃሌሉያ። ስልጣን። ከተውድቕ፣ ከተፍርስ፣ ከተዕኑ ሓይሊ ሰቦ የርያካለማዶ። Holy Spirit, free. Yes. Hey. ዝዛረቦ ክወድቕ፣ ክፈርስ፣ ክዕኑ ሓይሊ ቃል። ዲሳካን። እግዚኣብሔር ከምዚ ይብለካ ኣሎ፣ ኣይክእልን እየ ዝብል ኣውፅኣዮ ካብ ቃልካ፣ ኣይበፅሖን እየ ዝብል ካብ ኣፍካ ደርብዮ። ኣናንያ ሴካ ላማዱያ። ኣነ ሓይሊ ይብለካ እግዚኣብሔር፣ ኣነ ብርታዐ፣ ኣነ ሓይሊ። ጎይታ ጸልዩ ኣሎ። ሃሌሉያ። ጸልዩ፣ ኣእዳውኩም ኣልዕሉ፣ ኣእዳውኩም ኣልዕሉ። ሃሌሉያ። እዚ ከተማ ክኸውን ዘሎ ምእንቲ ክኸውን። Father, yes, ረባጋዲ ሴካ ዳዳዳ ባባባባ። ረቦ ሴካ ረማዲና ኣነ ማሳንታ ለለቦ ሰጋ ባባባባ። ሓድሽ ቃል፣ ሓድሽ ሃንደበት፣ ሓድሽ ልሳን ይኹን በኢየሱስ ስም። ሻርፕ ሰማያዊ ኮኔክሽን ዘለዎ በጌታ በኢየሱስ ስም። ሰማያዊ ኮኔክሽን፣ ሰማያዊ። ስም ኢየሱስ ይኹን፣ ስም ኢየሱስ ይኹን፣ ብስም ኢየሱስ ይኹን። የስ፣ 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 መንፈስ ቅዱስ፣ የስ፣ መንፈስ ቅዱስ። ኣኽራናት ዘግዕዝ ቃላት ካብ ኣፍ ኣይውጻእ በጌታ በኢየሱስ። ዎ መንፈስ ቅዱስ፣ ሎሚ ኣኽራናት ዘግዕዝ ሓይሊ ዘለዎ ይኹን በጌታ በኢየሱስ። ሃንደበቱ በታየ ሓድሽ ቋንቋ፣ ሓድሽ ልሳን፣ ሓድሽ ልሳን ካብዚ ይውጻእ። Yes, yes, speak, speak, speak more. ሓድሽ ክትዛረቦ ከለኻ ዝርዳእካ ሰማያዊ ኮኔክሽን ዘለዎ፣ ሰማያዊ ድምፂ ዘለዎ ይኹን በጌታ በኢየሱስ ስም። ይኹን በጌታ በኢየሱስ። ሓድሽ ልሳን ኣኽራናት ዘፍርስ፣ ኤዛቤል ዝፍጭፍጭ። ተዛረበኒ እምበር ኸይድ ኢልክዮ። ተዛረበኒ እምበር ይወፅእ። ቅደመኒ እምበር ይወፅእ። ሃበኒ ሓይሊ እምበር ይኸይድ ይጎይ። ሎሚ እግዚኣብሔር ኣብ ፈረስ ከዕጥቐኪ ኣለኹ፣ ኣብ ፈረስ ከወጥሓኪ። ኣበላ ኤዛቤል ዝብል ሓላቦሽ እግዚኣብሔር ዋካንያ ሳና ጃንያ ሴከ ጂኒ ኤሶ ጃና ማያ። My God, my God. ጭጉራፍ ከም ዝሓዘት ዘራፍ ዝብል ካብ ኣፍካ ክወፅእ ይኹን ኣብዚ ከተማ በጌታ በኢየሱስ። ይኹን ኣብዚ ከተማ በጌታ በኢየሱስ። ይኹን በጌታ በኢየሱስ። እግዚኣብሔር ሓደሽ ሓይሊ፣ ሓደሽ ቅባት። ኣታ ሓያል ጅግና ኢልዎ በቃ። ንገዛእ ርእስኻ ትፈልጣ ሎማዓንቲ ግደፎ። ካብ ሎሚ ደሓር ግን ኣታ ሓያል ጅግና እብለካ ኣለኹ። Yes! ኦ፣ ክብሪ፣ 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 ክብሪ። የስ፣ ደገታት ሲኦል ኣይክሕይልዋን ተባሂሉ። ሎሚ እብላ ኣለኹ በጌታ በኢየሱስ፣ ደገታት ሲኦል ኣይክሕይሉኻን እዮም። ዝዋግኣካ ሎሚ ወዲቑ ኣሎ። ዘናውጸካ ወዲቑ ኣሎ። ዝጻብኣካ መንፈስ ክለግስ ርእየ ኣለኹ። ብየማን ብጸጋም እንዳመጸ ዝዋግኣካ ሓይሊ ኣብ ጥቓኻ ኣይሰርሕን እዩ ካብ ሰዓት ጀሚሩ። ብሓይሊ ክትወጽእ፣ ብሓይሊ ክትጎይ። ወዲቑ፣ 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 ወዲቑ። እግዚኣብሔር ከምዚ ኢሉ ኣይትሓልፍን ኢኻ፣ ኣይትወጽእን ኢኻ እንዳበለ ተድሕረኻ ዝመጽእ ሎሚ ግና ወዲቑ፣ ወዲቑ እግዚኣብሔር ዝረኣየልካ፣ ሃሌሉያ፣ ብዙሕ ነገር ኣሎ። ናብኡ ከይትወፅእ፣ ናብኡ ከይትድይብ ዝሓዘ ነገር ግን ኣሎ። ሎሚ ግን ወዲቑ። ወዲቑ። ዋጋ ዛጋ ዶ ኤል ኤክ። የስ። ታየን ጅግና። ብርቱዕ፣ ብርቱዕ ሰራዊት፣ ብርቱዕ ሰራዊት ክትኸውን ክትጭብጭብ። ብርቱዕ ሰራዊት ክትኸውን። Thank you, Jesus. Thank you, Jesus. Thank you, Jesus. ኦ መንፈስ ቅዱስ። ኦ መንፈስ ቅዱስ። ሓይሊ። እግዚኣብሔር ብኣኻትኩም ዝገብሮ ነገር ኣለዎ። እግዚኣብሔር ብኣኻትኩም ዝገብሮ ነገር ኣለዎ። ዘክለበሲ ካዲና ሃዛካ ዳዳዳዳ። ሺበላ ሓድሽ ቋንቋ፣ ሓድሽ ሃንደበት፣ ሓድሽ ሓይሊ በጌታ በኢየሱስ። ኢምፓወር ዝገብር መንፈስ። ዛፖኮሳ ካዳቦ ጃንያሳ። ሜኔሶ ኮላ በጋዳዳዳቦስ። ዩራ በጋንዶ ለበጋዲና መጋላ በጋሳያ። ኤድያ ማዶ ማአጃንያስ። የስ መንፈስ ቅዱስ። የስ መንፈስ ቅዱስ። ክብሪ፣ ክብሪ፣ ክብሪ። ኣቤት ህላውነትካ ክንደይ ይጥዕም። ኣቤት ህላው እግዚኣብሔር ይጽሊ ኣሎ በጌታ በኢየሱስ። ዩዘር ተጠቐመ። የስ፣ ሓድሽ ሃንደበት። ፓፕሮኮ ማሃዲ ኢና ዳማ ኣሎ ጂ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ኣቤት ምሳኻ ምንባር ክንደይ ይጥዕም። ስምዑ። ኣቤት ምሳኻ ምንባር ክንደይ ጸሎት ተገልግሉ። ተራ ጸሎት ኣይጽልዩን እዮም። ካብዛ ሰዓት ጀሚሩ። ስለ ዝጽለ ጸሎት ተኣኪብኩም ኣይክትጽልዩን እዮም። እግዚኣብሔር like a design, a blueprint እዩ ዝህበኩም። ስምዑ ጽን ኢሉ። ብኡ ድማ ስትራቴጂክ ፕሬየር ክትጽልዩ ኢኹም። ዝፈርስ ከተፍርሱ ኣብዚ ከተማ፣ ዝትከል ክትተኽሉ፣ ዝንቀል ክትነቕሉ። ፍረ ክትርእዩ ኢኹም ለኩም እግዚኣብሔር። ሓንትስ ዝሃብኩም ዝበልኩም ስትራቴጂ ጥራሕ ግበሩ ለኩም እግዚኣብሔር። ፍረ ክትርእዩ ኢኹም። ዝወደቑ ክትንስኡ ክትርእዩ ኢኹም። ዝተደርበዩ ክለዓሉ ክትርእዩ ኢኹም። ዝጠፍኡ ክምለሱ ክትርእዩ ኢኹም። ዝረሓቑ ክምለሱ ክትርእዩ ኢኹም። ፍጹም ዩኒቲ ክገብር ኣብ ማእከልኩም ተዳልዉ እግዚኣብሔር። ፍጹም ሕብረት ኣብ ማእከልኩም ክገብር እየ ተዳለዉ እግዚኣብሔር። ፍጹም ምውሃድ ክገብር እየ ይብል እግዚኣብሔር። ክትፍለዩለይ ንዓይ ክጥቀመልኩም እየ ድማ ይብል እግዚኣብሔር። ብብርኪ ዝውለዱ ኣብዚ ከተማ ኣለውን ይብል እግዚኣብሔር። ብብርኪ ዝውለዱ ኣለውን ይብል እግዚኣብሔር። ኣብ ድቕድቕ ጸልማት ዘለዉ ከተውጽኡ ኢኹም ለኩም እግዚኣብሔር። እግዚኣብሔር ብሉፕሪንት ክህበኩም እዩ። ብኡ መሰረት ኢኹም ትጽልዩ። ስምዑ፣ ተራ ጸሎት ኣይክትጽልዩ ኢኹም። ተራ ምምላስ ኣይኮነን። ስትራቴጂ ካብ ላዕሊ ክህበኩም እዩ። ተለዓሉ ከም ሓያል ሰራዊት ይብለኩም እግዚኣብሔር። ተለዓሉ ከም ፈጣን ሰራዊት። እግዚኣብሔር ሎሚ ለቐቕናዮ። We release them in the name of Jesus. We release them in the name of Jesus. እግዚኣብሔር ፕሮፌቲካሊ ፕሬየር ክጽልዩ። ማጋንያ ሳዳንጆላ ሎሚ ለቐቕናዮም ብኢየሱስ ክርስቶስ። We release them ኣብዚ ከተማ እዚ። We release them ነዛ ምድሪ እዚኣ እግዚኣብሔር። Thank you, Jesus. እግዚኣብሔር ባርኮ ኪዱ። ሃሌሉያ። Thank you, Father. ኦ ሃሌሉያ። እዳውኩም ኣልዕሉ ኩላኻትኩም። Praise the Lord. Jesus. ንብዓት ይድርተና እየ ዶ? እዳኩም ኣልዕሉ። ሃሌሉያ። ሓፍተይ ሎማዓንቲ ኣንቶይ ዝበልኩ ከተፈዊስኪ ክትወፂ። ኣሜን። ንቕድሚት ምፂ ይብለክን ግን ተፈዊስኪ ኣለኺ ሎማዓንቲ። ተፈዊስኪ ኣለኺ። እዳኩም ናብ ላዕሊ እግዚኣብሔር ይባረኽ። ተስፋ ይገብር ጽባሕ ምሸት ንኹሎም ክጽልየ እግዚኣብሔር ይመስገን። እግዚኣብሔር ሎሚ እናጸለኹ ብዙሕ ነገር ዝዛረበ ነይሩ ሎሚ ንጎ። ሃሌሉያ። ምልዓል ስለ ዝኸውን ምትንሳእ። Thank you, Jesus. እዳኩም ናብ ላዕሊ ግበሩ። ኢላ ባጋዶ ሸለ በዴ በላ ባጋ ላባጋስ። ናይ ሓፍተይ ናብዚ። ራባጋዶ ጀለሌበስ ኢለ በጋና ማጋ ባባባባሽ። እዳኩም ናብ ላዕሊ ግበሩ። ሬ በጋዲና ማጋ ላባጋዲ ለበደ በደ ቦሽ። እዳኩም ናብ ላዕሊ ግበሩ። ኣጆኺ። ናብ ላዕሊ ግበሩ እዳኩም ኣጆኺ። ሃሌሉያ። ኣቦ በኢየሱስ ስም ጸለይኩ። ፍጹም፣ ፍጹም ምልዓል፣ ፍጹም ምድያብ፣ ፍጹም፣ ፍጹም፣ ፍጹም። ኣይርስዕን እግዚኣብሔር። እግዚኣብሔር ኣይርስዓክን እዩ። ኣይርስዕን እግዚኣብሔር። ፍጹም ምልዓል ይኹን ካብ ሰዓት ጀሚሩ። ፍጹም ምልዓል ይኹን ብስም ኢየሱስ። ኣጆ። ስልጣን የብሉን ጸላኢ ኣብ ልዕለኻ። ዋጋዲ ሃላባዲነ ሞሴካ ላባባባ። ስልጣን የብሉን። ላጋንያ ሳዶ ጄሊ ብሮኮማጃ። ኤሌሞና ኣዜ ክላባንዶ ዣማሃርያ ሓላ። ካብዛ ሰዓት ጀሚረ እዚኣ ኒፓ ፎራ የካ ዱነ መጋጃ ሳካ ባባባባ። ንውዱቕ ምልዓል ምትንሳእ ናይ እግዚኣብሔር ሓይሊ እዩ። ባህሪ እግዚኣብሔር እዩ። የስ፣ ኣይገደፈክን እግዚኣብሔር፣ ኣይደርበየክን፣ ኣይነዓቐክን፣ ኣይነዓቐክን፣ ኣይትሓስርን፣ ኣይትተርፍን። Thank you, Father. ብኢየሱስ ክርስቶስ ኣወጅኩ። በናዝሬቱ በጌታ በኢየሱስ ኮምፕሌካ ዲና ሀዛና ማዲ። ኣሜን። Thank you, Jesus. መስገነካ ኣለኹ እግዚኣብሔር። ዳኩም ናብ ላዕሊ ጎር። ሃሌሉያ። ሬካ ዳጃላ ብራካ ዶለ በጀደ ቦስ። ሜና ጋንዴለ በዲና ማጋላ ባጋ ዶለ ባጀለ ቦስ። ናይ ሞት ኣዋጅ በጌታ በኢየሱስ ስም ገልበጥክዎ። ናይ ሞት ኣዋጅ በኢየሱስ ስም ገልበጥክዎ። ኣብ ልዕሊ ሓደ ሰብ ናይ ሞት ኣዋጅ ይርኢ ኣለኹ። በጌታ በኢየሱስ ስም ሎሚ ይሰብሮ ኣለኹ። በጌታ በኢየሱስ ክርስቶስ ስም፣ ሃሌሉያ። በኢየሱስ ስም ይሰብሮ ኣለኹ። በጌታ በኢየሱስ ስም ነቕሎ ኣለኹ። ኣይሰርሕን ይብል ኣለኹ። ሃሌሉያ። ናይ ሞት ኣዋጅ በኢየሱስ ስም ነቕሎ ኣለኹ። ናይ ሞት ኣዋጅ ሰበርኮ በጌታ በኢየሱስ። ብስም ኢየሱስ ሰበርኮ። ብስም ኢየሱስ ይለዓል። ብስም ኢየሱስ ይለዓል። ዋጃስያ። In the name of Jesus. ብፍርሒ ትጭነቕ ሰብ ኣለኹ። ብጣዕሚ ፍርሒ፣ ፍርሒ፣ ፍርሒ። ፍቓደኛ እንድሕር ኮንካ ኣእዳውካ ርኢኒ። ብጣዕሚ ካብ ዝተፈላለየ ዓይነት ፍርሒ ብናውፀኪ ዘሎ ሰይጣን የጨንቐኪ። ኢፍ እንዳምፀ ከምዚ ከይከውን፣ ከምዚ ከይከውን፣ ከምዚ ከይከውን፣ ከምዚ ከይከውን፣ ከምዚ ከይትኾኒ፣ ከምዚ ከይትኾኒ። ምንም ሽግር የለን፣ ክጸልየልኪ እየ። ኣጆኺ፣ ሎማዓንቲ ሓራ ክትወፂ ኢኺ። ኣእዳውኪ ናብ ላዕሊ ግበለይ፣ ቅልጥፍ ቅልጥፍ፣ ግዜ የብልናን። ሃሌሉያ። ኣእዳውኪ ተለኺ ምልክት፣ ኣጆ፣ ሓፍ ኣበለ ኢድኪ። ኣብኡ መፂአ ክጽልየልኪ እየ። ብጣዕሚ ኢኺ ትፈርሒ። ካበይ መፂኡ ዘይተባህለ ፍርሒ የጨንቐኪ። ቅልጥፍ በሊ እሞኒ፣ ኣእዳውኪ ናብ ላዕሊ ግበርለይ፣ ጸሊና። ሓርነትኪ ክንእውጅ። Thank you, Jesus. In the name of Jesus. በጌታ በኢየሱስ ክርስቶስ ስም ነቕሎ ኣለኹ። ብስም ኢየሱስ ክርስቶስ። ብኢየሱስ ስም ይውደቕ። ናይ ፍርሒ መንፈስ ይውደቕ። ጨናቒ ዝኾነ መንፈስ ብኢየሱስ ስም ይውደቕ። ጣን የብልካ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ራዛ ጆሌ በዲና ማጋላ ባጋንዶች። ዳኩም ናብ ላዕሊ ግበሩ። ሃሌሉያ፣ ሃሌሉያ። እግዚኣብሔር ምሳኺ እዩ። ጆይ። ሃሌሉያ። ዳኩም ናብ ላዕሊ ግበሩ። ዳኩም ናብ ላዕሊ ግበሩ። ሺሬ ቦሻ ጆይ። ራሃዶሽ። ጋዛ ዳ ዳ ዳ ቦ ቦ። ሼካ ዲካ ባ ባ ባ። ራባ ጋ ዳ ዳ ዳ ቦ። ሺካ ባ ባ ባ። የኒያ ማንዶ ኮጃ። ሜሬ ቦሳካ ባ ባ ባ ባ። ኤክላ ባ ጋ ና ዳ ዳ ዳ ቦ። ሳዳቦን ታካ ዳ ዳ ዳ ዳ ቦ ቦ። ሺባ ሃሪያ ሳካ ዳ ዳ ዳ ዳ ቦ። Live! Thank you, Jesus. Ha. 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 Yes. Yes. ምርኣይ። ምርኣይ። ዝተገበረሉ ብዙሕ ዘመስግን። ሎሚ እግዚኣብሔር ብዛዕባኺ ዝጸሓፎ፣ ብዛዕባኺ ዝበሎ ክትርኢ እጽሊ ኣለኹ። እግዚኣብሔር ዘላለማዊ ኣምላኽ ሕልሚ ኣሎ ኣብ ልዕለኺ፣ ኣምላኽ ራእይ ኣሎ ኣብ ልዕለኺ። ማግዲያሴኪ ግን ጸላኢ ክትርኢ ግን ዓጊትኪ። ሎሚ ብጌታ በኢየሱስ ስም እዘን ዓይንኺ ይከፈታ በኢየሱስ ስም። ጸለይኩ በጌታ በኢየሱስ ስም። መኽፈት ይኹን በጌታ በኢየሱስ። ቺካንያ ዞማ ጃልያ ካዛ። በጌታ በኢየሱስ ስም ይከፈታ። በጌታ በኢየሱስ ስም ይከፈታ። Jesus name. Thank you, Jesus. ምርኣይ ይኹን ብጌታ በኢየሱስ። ስልጣን የብሉን ጸላኢ። ንኸይትርኢ ዝገብር ስልጣን የብሉን። ክትርኢ ኢኺ በጌታ በኢየሱስ ካብ ሰዓት። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ። ዋስ ሰይጣን ሓሳዊ ኢኻ፣ ሓሳዊ ኢኻ በለ። ሓሳብ ኣምላኽ፣ መደብ ኣምላኽ ኣብ ህይወተይ ዓብዪ እዩ፣ ዓብዪ እዩ። እግዚኣብሔር ንዓይ ዘለዎ ሰናይ እዩ፣ ጽቡቕ እዩ፣ ግሩም እዩ። Praise God. ዋው፣ ተንስእ ሕጂ ብሓይሊ። Thank you, Lord. ኢየሱስ። እስከ ዳኩም ኣለሉ ሓንሳብ። ሃሌሉያ። ጽባሕ ብዙሕ ናይ ጸሎት ግዜ ክህልወና እዩ። ምሸት ስፔሻሊ ከይትተርፉ። ሰዓት ቁሩብ ድርተና እዩ። ጽባሕ ግን ዝከኣል መጠን ናይ ጸሎት ነዊሕ ግዜ ክህልወና እዩ። ዳኩም ኣልዕሉ። ሃሌሉያ። መዓልቲ ትንሳኤ ይበል ተዛረብ ብቻ። ሕልመይ ክትንስእ፣ ራእየይ ክትንስእ፣ መደበይ ክትንስእ፣ እግዚኣብሔር ኣባይ ዝበሎ ክትንስእ ይእውጅ ኣለኹ። ኣብ ህይወተይ ትንሳኤ፣ ኣብ ነገረይ ትንሳኤ፣ ኣብ ቤተይ ትንሳኤ፣ ኣብ ሓዳረይ ትንሳኤ፣ ኣብ ኣገልግሎተይ ትንሳኤ፣ ኣብ ከተማይ ትንሳኤ፣ ኣብ ናብራይ ትንሳኤ፣ ኣብ ገንዘበይ ትንሳኤ፣ ኣብ ትሕዝቶይ ትንሳኤ፣ ኣብ ራእየይ ትንሳኤ፣ ኣብ ከተማይ ትንሳኤ፣ ኣብ ሂውስተን ትንሳኤ፣ ኣብ ቴክሳስ ትንሳኤ፣ በኢየሱስ ስም እውጅ ኣለኹ። በኢየሱስ ስም እውጅ ኣለኹ። ሃሌሉያ። ተስፋ ዘቑርጥ መንፈስ ሰበርኩ። በኢየሱስ ስም ይሰበር። በኢየሱስ ስም ይሰበር። ኣይሰርሕን እዩ ልዕለኻ። ኣይሰርሕን እዩ ልዕለኻ። ኣይሰርሕን እዩ ልዕለኻ። ተንስእ፣ እጋርካ ተንስእ። ሃሌሉያ። እጋርካ ተንስእ። ሃሌሉያ። ከም ዝተንስአ ሰራዊት ኣተንስእ እጋርካ። ከም ዝተንስአ ሰራዊት እጋርካ ተንስእ። ሃሌሉያ። እጋርካ ተንስእ። ሃሌሉያ። ማልያ ጋዶላ ባጋዲያ በረቦ። ይራ ባጋዲያ ለቦጎንያ ሳካ ለቦጎንዲያ። ሻካራ ባጋዲና መጋደለቦስ። ብርሃን እግዚኣብሔር ኣብ ሓደ ገዛ እንዳኣተወ፣ ሃሌሉያ። ብርሃን እግዚኣብሔር ኣብ ሓደ ገዛ እንዳኣተወ፣ ሃሌሉያ። ዝተበላሸወ ሓዳር እንዳተንስአ ኣለኹ፣ ሃሌሉያ። ሎሚ እውጅ ኣለኹ በጌታ በኢየሱስ ስም፣ ሃሌሉያ። ማልያ ጋንያ ሶኮ ራባጋ። ኣምላኸይ ኣይርእየንን እዩ ትብል ሓፍቲ፣ ሃሌሉያ። ብጸጋመይ ብድሕሪት ወገን ዘለኻ ሓንቲ ሓፍቲ፣ እግዚኣብሔር ርእየኪ ኣሎ። ገና ክትመጽእ ከለኺ ካብ ገዛ ጎይታ ክትዛረበኒ እጽሊ ኣለኹ እንዳበልኪ ዝመጽእ፣ እግዚኣብሔር ኣብ ገዛኺ ኣብ ቤትኪ ብርሃን ልኢኹ ኣሎ። ብርሃን ልኢኹ ኣሎ። ፈውሲ ልኢኹ ኣሎ። ሃሌሉያ። ፈውሲ ልኢኹ ኣሎ። ሃሌሉያ። ሎሚ ሃሌሉያ። ጎረሮ ዝሕሞ ሰብረ ኣለኹ። ጎረሮ ዝሕማ ሰብረ ኣለኹ። ሃሌሉያ። ብፍላይ ድማ ዝሑል ነገር ክሰቲ ከለኺ ብጣዕሚ ዝቆንዙ። Healing in the name of Jesus. ዳውክ ናብ ላዕሊ ግበሪ። የስ፣ ንስኺ ኢኺ። የስ። በኢየሱስ ስም ኣጆ ናብ ዝንዒ። ቀልጥፊ። ኣዳውኩም ናብ ላዕሊ ግበሩ። ሃሌሉያ። ማጋዶ ጀሌድያ ሳካንዳ ላላቦሳ። ሬጋዶ ራባጋ ባባባባ ሴከሌቦ ዲና ማጋላ ባባባባ። ኣብ ገዛ ሓፍተይ ብጸጋመይ ዘለኺ። የስ፣ ኣብ ገዛኺ ብርሃን መጺኡ ኣሎ። ንገዛይ ሕለፍ እግዚኣብሔር፣ ሕለፍ ኢኺልክዮ። ሃሌሉያ። ጎይታ በኢየሱስ ስም ጸለይኩ። ካብ ሰዓት ጀሚሩ ፈውሲ እውጅ ኣለኹ። ካብ ሰዓት ጀሚሩ ጎረራ እግዚኣብሔር በኢየሱስ ስም ጸለይኩ። In the name of Jesus። ፈውሲ። ፈትንዮ፣ ጽባሕ መጺኺ ክትምስክሪ ኢኺ። ተባረኺ። ሃሌሉያ። ዳኩም ናብ ላዕሊ ግበሩ። In the name of Jesus። ቢካዳባ ደነሜ ዲቦሳካ ባባባባ። ሓደ መንእሰይ ብብዙሕ ውላድ ናይ ሓደ ፋሚሊ ይርኢ ኣለኹ። Extremely ኣብ ጭንቀት ዘሎ መንእሰይ። But the family is here። እቲ ቤተሰብ ግን ኣብዚ ኣሎ። ኣቦ ድዩ ኣዶ መን ኣሎ ኣይፈልጥን። But ሓደ ኣጸቢቑ ዝጭነቕ መንእሰይ ግን ኣለኹ። ብጣዕሚ ድማ ብዛዕባኡ ፈሪሖም ኣለኹ። ብስም ኢየሱስ እጽሊ ኣለኹ። ኣብ ልዕሊኡ ዘንጸላሉ ናይ ጭንቀት መንፈስ፣ ናይ ሞት መንፈስ፣ ሱሳይድ መንፈስ በኢየሱስ ስም ሎሚ ሰበርክዎ። በኢየሱስ ስም እዛ ቤተሰብ እዚኣ ተሰማሚዐ እጽሊ ኣለኹ። በኢየሱስ ስም እነቕለ ኣለኹ። በኢየሱስ ክርስቶስ ስም እሰብረ ኣለኹ። የስ፣ ኣብዚ መንእሰይ እዚ ፈውሲ፣ ደሊቨራንስ እውጅ ኣለኹ። እዛ ሰብ እዚኣ፣ ቤተሰብ እዚኣ ብጣዕሚ ብዚ መንእሰይ ተጨኒቓ። ኣቦ ጽሊ ኣለኹ ብጎይታ ብኢየሱስ። ደሊቨራንስ ፈውሲ ይኹን ኣብዛ ቤተሰብ እዚኣ። ሓርነት እውጅ ኣለኹ። ብርሃን እውጅ ኣለኹ። እዛ ማይ ሓንቲ ትምስክረለይ፣ ረቡዕ ጸለኹላ፣ ደዊላሃለይ። ሴም ኬስ፣ ወዳ ሱሳይድ ሓስብ ጭነቕ ትበኪ ነይራ። Now she told me he become ኣብነት ኣዋርሒ ገይሩ ኣወዳት ኣኪቡ ባይብል ከንብበሎም ጀሚሩ ኢላ ትምስክረለይ። እግዚኣብሔር ይኽእል እዩ፣ ይኽእል እዩ። ኣብ ቤተሰብኪ እብላ ኣለኹ፣ ቤተሰብኪ እግዚኣብሔር ይኽእል እዩ። ነዛ ሰብ እዚኣ ከምኡ ካብ ገበረ፣ ኣነ ድማ ንዓኺ ተመሊሰ እጽሊ ኣለኹ። ብኢየሱስ ክርስቶስ ስም ሰበርክዎ እዚ መንፈስ። በኢየሱስ ስም ሰበርክዎ ካብ ሰዓት እዚ። You will see ክትስእ እዚ መንእሰይ እዚ ንብዙሓት መንእሰያት ኣብነት ክኸውን ብኢየሱስ ስም እውጅ ኣለኹ። ንምልክት ክኸውን ዩኒክ ሽም እዩ ዘለዎ። ፕሮግራም ወይ ጽባሕ ትነግርኒ ትኽእል ኢኺ። ትረኽብኒ ንበይነይ ትኽእል ኢኺ። ባላጆኺ። Thank you, Father. ሃሌሉያ። ይርኢ እዩ እግዚኣብሔር፣ ይርኢ እዩ፣ ይርኢ እዩ እግዚኣብሔር፣ ይርኢ እዩ፣ ይርኢ እዩ እግዚኣብሔር፣ ይርኢ እዩ፣ ይርኢ እዩ እግዚኣብሔር፣ ይርኢ እግዚኣብሔር። ይርኢ እዩ እግዚኣብሔር፣ ይርኢ እዩ፣ ይርኢ እዩ እግዚኣብሔር፣ ይርኢ እዩ፣ ይርኢ እዩ እግዚኣብሔር፣ ይርእዩ፣ ይርእዩ። ንብዓት ክደርዝ እግዚኣብሔር ይርኢ ኣለኹ። ንብዓት ክደርዝ እግዚኣብሔር ይርኢ ኣለኹ። ንብዓት ክደርዝ ይርኢ ኣለኹ። ናይ ሓንቲ ኣደ ንብዓት ክደርዝ ይርኢ ኣለኹ። ሃሌሉያ። ንብዓት እንዳደረዘ፣ ሃሌሉያ፣ ይርኢ እግዚኣብሔር። ሃሌሉያ። ይፈውስ እግዚኣብሔር፣ ይሰምዕ እግዚኣብሔር። ሃሌሉያ። ማጋንዶሎቦ ዲና ማጋላባጋ ኦ ማያሳ ካዳቦያ። ናይ እግዚኣብሔር ክብሪ ኣብዚ ቦታ ዘሎ፣ ናይ እግዚኣብሔር ሓይሊ ኣብዚ ቦታ ዘሎ፣ ናይ እግዚኣብሔር ቅባት ኣብዚ ቦታ ዘሎ፣ ናይ እግዚኣብሔር ፈውሲ ኣብዚ ቦታ ዘሎ፣ ናይ እግዚኣብሔር ኢድ ኣብዚ ቦታ ዘሎ፣ ናይ እግዚኣብሔር ኢድ መጺኣ ኣላ። ሃሌሉያ። ናይ እግዚኣብሔር ኢድ ኣብዚ ቦታ ዘላ። ሃሌሉያ። ሪያባጋንያ ሸኮያ። ሓደ ሰብ ኣእጋሩ ኣጸቢቑ ዝሕሞ እርኢ ኣለኹ። ኣእዳውካ ምልክት ግበር። ሃሌሉያ። ኣእጋሩ ዝሕሞ ሰብ፣ ሃሌሉያ። ምኻድ ክሳዕ ክትኸይድ ዝኣብየካ ዘሎ ሰብ፣ ቀልጥፍ፣ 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 ናብ ቅድሚት ንዓ፣ ቀልጥፍ። ሃሌሉያ። ፈውሲ እንዳሓለፈ ጋዲዮስ ኤቃላባጋንያ ሳካ። ቀልጥፍ፣ ቀልጥፍ ኢለ ካላለቦሻ፣ ግዜ የለን። ሃሌሉያ። ማጋ ኣእዳውካ ናብ ላዕሊ ግበር። ሃሌሉያ። ሜካዲና ሞሳ ማናዶና ማዘለቦ ራባጋላባጋንዲያ። ራይት ናው ሰብ ከይብለኒ ትብል ኣለኻ ሕጂ። ሰብ ከይርእየኒ ትብል ኣለኻ። እንታይ ገደሰካ? ፈውስኻ ትቕበል። እንታይ ገደሰካ? ፈውስኻ ትቕበል ሓወይ። ፈውስኻ ትቕበል። ሃሌሉያ። ፈውስኻ ትቕበል። ሃሌሉያ። ኣእጋርካ ዝሕሞ፣ ኣእጋር ዝሕሞ እዩ ዘሎ። ፈውስኻ ትቕበል። ሃሌሉያ። ኣንቀሳቕሶ ደሓን ኣብ ዘለኻዮ ኣንቀሳቕሶ። ኣንቀሳቕሶ ኣእጋርካ። ሃሌሉያ። ማዲያኮስ ኤልያ ፓናማ ዶር ላባጋዳባጋ። ረበዲና ሞሳ ካላባንዶ ጄንያ ማሴሌቦሳ። ማኮሊያ ኣማዛንቶ ሮቦጎንያስ። ሃሌሉያ። ተመስገን እግዚኣብሔር። ይርኢ እግዚኣብሔር። ሃሌሉያ። ይሰምዕ እግዚኣብሔር። ይቐብእ እግዚኣብሔር። የደይብ እግዚኣብሔር። የተንስእ እግዚኣብሔር። የሕይል እግዚኣብሔር። ሎሚ ክትሕይል፣ ክትድይብ፣ ሃሌሉያ፣ ክትንስእ እግዚኣብሔር፣ ሃሌሉያ፣ መዲብዎ እዩ ንዓኻ። ሃሌሉያ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ይወሰከ። ኩሉ ደሓን ደሓን፣ ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ። ሎሚ ነገረይ ተንሲኡ ዝብል ሰብ ኣሎ ዶ? ጉዳየይ ተንሲኡ ዝብል ሰብ ኣሎ? ራእየይ ተንሲኡ፣ ሕልመይ ተንሲኡ፣ ኣጀንዳይ ተንሲኡ፣ እግዚኣብሔር ኣባይ ዝበሎ፣ ሃሌሉያ፣ ኣብዚ ቦታ ዘለኹ ንትንሳኤ ምኽንያት እየ ዝብል ሰብ ኣሎ ዶ? እግዚኣብሔር ኣተንሲእኒ ዝብል ሰብ ኣሎ ዶ? እግዚኣብሔር ቀቢእኒ፣ ኣተንሲእኒ፣ ኣሐይልኒ ዝብል ሰብ ኣሎ ዶ? ሃሌሉያ። በል እግዚኣብሔር ባረኽ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ሰኺዕካ። ኩሉ ደሓን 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 እዩ ምስ በልኩ። ኩሉ ሰላም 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 እዩ ምስ በልኩ። Something እንዳተንስአ፣ እንዳተንስአ ዝርኢ ዘለኹ፣ እንዳተንስአ፣ እንዳተንስአ ዝርኢ ዘለኹ፣ እንዳተንስአ፣ እንዳተንስአ። እዚ መዝሙር እዚ እንዳዘመርኩ ከለኹ ኣብ ቤትኪ ኣብ ነገርኪ ዝትንስእ ነገር ኣሎ። ሃሌሉያ። ዝትንስእ ጉዳይ ኣሎ። ዝትንስእ ጉዳይ ኣሎ። ማድያሳ ትንሳኤ። ሃሌሉያ። ዝተንስእ ራእይ ኣሎ። ዝትንስእ ሕልሚ ኣሎ። ማጋ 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 ዝተንስእ ቅብኣት ኣሎ። እግዚኣብሔር ሓደ ግዜ ዝተንከፈኪ፣ እግዚኣብሔር ሓደ ግዜ ዘቐመጦ፣ እግዚኣብሔር ሓደ ግዜ ውሽጡ ዘእተዎ፣ ሎሚ ተንሲኡ፣ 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 ተንሲኡ። ኣብ ውሽጥኺ ዘቐመጦ ሓደ ግዜ እግዚኣብሔር ኣይሞተን፣ ኣይሞተን። እዚ ኣብ ውሽጥኺ ዝኣተወ መን እዩ ሞይቱ ኢሉ? ኣይሞተን እብል ኣለኹ። ኣይሞተን። መን እዩ ሞይቱ ዝበለ? ኣይሞተን። እዚ ኣብ ውሽጥኺ ዝፈሰሰ ነገር ቅብኣት ሓደ ግዜ ዝተቐመጠ ሎሚ ኣነ ተንሲኡ እብል ኣለኹ። ዝሞት ነገረይ ህይወት ዘሪእካ። ምልክት እብል ኣለኹ እግዚኣብሔር ሎሚ። ኩሉ ደሓን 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 እዩ ምስ በልኩ፣ ዝሞት ኣይሞተን። ህይወት ኣይሞተን። ዘሪእካ። ይሰምዕ እዩ እግዚኣብሔር፣ ይሰምዕ እዩ፣ ይሰምዕ እዩ እግዚኣብሔር፣ ይሰምዕ እዩ። Full of mighty power። እግዚኣብሔር ብዘሎ ጨጉራ ክሳዕ ኣካላታ እግዚኣብሔር ክሳዕ ሎሚ ካንያ ሳካር ከም ዝተንስአ እግዚኣብሔር፣ ከም ዝተንስአ ሰራዊት፣ ከም ዝተንስአ ክብሪ እግዚኣብሔር። ዝሞተ ነገር ህይወት ዘሪእካ። ኣይሞተን፣ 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 ኣይሞተን። ህይወት ዘሪእካ። ምትንሳእ እዩ ልማዱ ጎይታ። ምትንሳእ እዩ ልማዱ እግዚኣብሔር። ኣቱም ሰባት፣ እግዚኣብሔር ምትንሳእ እዩ ልማዱ። ኣይነው ከቋርጽ ኣለን ሰዓታ። እግዚኣብሔር ምትንሳእ እዩ ልማዱ። ምትንሳእ እዩ ልማዱ ብለካ ኣሎ ሓወይ። እግዚኣብሔር ምትንሳእ እዩ ልማዱ። ምልዓል እዩ ልማዱ እግዚኣብሔር። ምትንሳእ እዩ ልማዱ እግዚኣብሔር። ምትንሳእ እዩ ልማዱ እግዚኣብሔር። ምትንሳእ እዩ ልማዱ። ምትንሳእ እዩ ልማዱ ሓፍተይ። ምትንሳእ እዩ ልማዱ እግዚኣብሔር። የልዕል እዩ እግዚኣብሔር፣ የልዕል እዩ። ፍሉይ እግዚኣብሔር ምሽን። ምትንሳእ እዩ ልማዱ እግዚኣብሔር። ምልዓል እዩ እግዚኣብሔር ልማዱ። ሃሌሉያ። ኣሜን። ሓንሳእ ዳኩም ኣለ ክንወዲእና። እግዚኣብሔር ይባረኽ። ብጣዕሚ ይቕረታ፣ ሰዓት ኸይድ ስለ ዘሎ፣ but I cannot control it። ኣእዳውኩም ናብ ላዕሊ ግበሩ። Thank you። ጽጥ ኢልኩም ኣመስግኑ እግዚኣብሔር። In every ኣገልግሎት፣ ኩሉ መዳይ ጽልያ ኣሎ እግዚኣብሔር። Yes። ሃሌሉያ። ኣእዳውኩም ኣልዕሉ፣ ክብሪ ሃቦ። መስገን እግዚኣብሔር። ፕሊዝ፣ ዘይደሓኑ ሰባት ሒዝኩም ውጹ። ኣብዚ ከተማ ነፍሲ ወከፍኩም ኢንካረጅ ገብረኩም። ጎይታ ዘይፈልጡ ሰባት ሒዝኩም ውጹ። ነፍሲ ወከፍ ሰብ ሒዙ ምጻእ ጽባሕ። I can see the glory of God ኣብ ነፍሲ ወከፍ ዝፈስስ። ብርግጽ ዝጠፍአ ዕንቁ ከም ዝርከብ፣ ዝጠፍአ ክቡር ነገር ከም ዝትስእ ተስፋ ኣሎ። ተመስገን እግዚኣብሔር፣ ባርኸካ ኣሎ። ነፍሲ ወከፍ ሰብ ጽባሕ ጸሚኡ ይምጻእ። ነፍሲ ወከፍ የብለኩም ዘለኹ። I don't say ኩሉ ግዜ ከምዚ ኣይብልን፣ እግዚኣብሔር ተዘይዛረበኒ ስለ ዘይዛረብ። እንታይ ከም ዝኸውን ጽባሕ ኣይፈልጥን፣ ግን my heart is burning። እግዚኣብሔር ድንቂ ነገር ክገብር እዩ ጽባሕ። እግዚኣብሔር ዓቢ ነገር ክገብር እዩ። ነፍሲ ወከፍ ክንጽልየ ጽባሕ ናይ ምሸት ብፍላይ ግዜ ክህልወና እዩ ጸሎት። ብርሃንካ መጺኡ ትስኣሉ ክኸውን እዩ። ተመስገን እግዚኣብሔር። ባይነው ብብዙሕ ሓይሊ፣ ብብዙሕ ብርታዐ ትወፅእ ሰብ ኣለኺ። ርኢ ኣለኹ፣ ብብርቱዕ ሓይሊ ትወፅእ ካብ ሰዓት ዘለኺ፣ ብብርቱዕ ምትንሳእ ትስእ ሰብ ኣለኺ። ጨካን ሰብ፣ ዝቆረፀ ሰብ ርኢ ኣለኹ፣ ዝቆረፀ ሰብ ርኢ ኣለኹ። እወ፣ እወ፣ ኣብ ድሕሪት ዘለኺ በቃ ሎሚ ተንሲእኺ፣ ኣብ ድሕሪት ዘለኺ ኣእዳውኪ ተንቀሳቕሲ። Yes፣ I know ግዜ የብለይን፣ ግን yes, I see the light of God ኣብ ህይወትኪ። ሃሌሉያ። ሎሚ ትንሳኤ ኣብ ህይወትኪ መጺኡ፣ ጨኪንኪ ራእይ ሒዝኪ ትወጽእ ኣለኺ ካብዚ ቦታ እዚ። ሕልሚ ሒዝኪ ትወጽእ ኣለኺ፣ ሕልሚ ሒዝካ ትወጽእ ሰብ ኣለኻ። እግዚኣብሔር ተመስገን። ብግዜ ንሕጸር ኢና። እንተ ምሰልኩም ከኣ ይቕረታ ኣይትሓዙለይ። ጽባሕ ግን ፕሊስ፣ ብፍላይ ምሸት ጽባሕ ንግሆ ናይ ምሸትን ፕሮግራም ኣለና ምሰኒ። ሰባት ሒዝኩም ምጹ ፕሊስ። ክብሪ ንኣምላኽና ይኹን። ኣምላኽ ይመስገን። ከመይ ኣምሲና? ከመይ ኣምሲና? ጥዑም ኣምሲና ምሽ? ኣምላኽ ይመስገን። እቲ ኩላትና ከም ዝበለና እግዚኣብሔር ይመስገን። እዚ ግዜ ናይ መን ግዜ እዩ? ናይ እግዚኣብሔር ግዜ። መን ትስኣሉ ግዜ? ንሕና። ኣምላኽ ይመስገን። ስለዚ በዚ መንፈስ እዚ ጽባሕ እውን ክንመጽእ ኢና። This is my time ክንብል ኣለና። This is my time to shine። ኣነ ሻይን ዝገብረሉ ግዜ እዚ ግዜ እዚ እዩ። ኣሜን። ኣምላኽ ይመስገን። ስለዚ ጽባሕ እውን ከምኡ ክህልወና እዩ። ክልተ ግዜ መደብና ክህልወና እዩ። እታ ናይ ንግሆ ፋልሱን ፈረቓን እያ ክትውዳእ። እታ ናይ ምሸት ንውሕ ዝበለ ናይ ጸሎት ግዜ ክህልወና እዩ እሞ ኣምላኽ ይመስገን። በዚ መንፈስ እዚ ክንመጽእ እያ ቤተ ክርስቲያን ትጽውዓና ደላ፣ ትዕድመና ደላ። እዚ ናተይ ግዜ እዩ። ኣነ ዝትንስኣሉ ግዜ እዩ። ኣምላኽ ይመስገን። ከምኡ እውን ኣሕዋትና ሰዓት 8 መጺኦም ዝጽልዩ ኣሕዋት ኣለውና። ግዜ ዝስውኡ ሰንበት ሰዓት 8 ክሳዕ 10 ኣብኣ ክትመጹ እቲ ማዕጾ ጋሕ ኣቢሎም ከፊቶም ኣለዉ። ስለዚ ኩላትና ኣብኣ እውን ዕዱማት ኢና። ኣምላኽ ይመስገን። ካብ ንግኡ ጀሚረ እንታይ ክገብር እየ? እታ ግዜይ፣ the time is እንታይ? This is my time። ካብ ሎሚ ጀሚረ፣ ካብ ንግሆ ጀሚረ ንብል ሰባት ኣምላኽ ይመስገን፣ ጆይን ክንገብሮም እቶም ዝጥዕመና ጽቡቕ እዩ። ብድሕሪኡ 10 መደብና ክጅመር እዩ። ከምኡ እንዳበልና ድማ ክንከይድ ኢና ማለት እዩ። እግዚኣብሔር ይመስገን። ካልእ እንታይ ኣለና? ጽባሕ ሓቢርና ድማ ቅዱስ ቁርባን ንወስደሉ ግዜ ድማ ኣሎ እሞ ኣምላኽ ይመስገን፣ ንዑ ድማ ተዳሊና ንምጻእ። ኣብ መወዳእታ ጎይታ ኣብዚሑ ኣብዚሑ እባርኽክን ክትብልወን ንደሊ ኣሕዋት ድማ ቤተ ክርስቲያን ኣለዋ። ንሰን ድማ መምሃራን እየን። ንሕና ከምዚ ኢልና ሃዲእና ከም ድላይና ብዛዕባ ደቅና ከይተሰከፍና ክንጽሊ ክንባረኽ ከምዚ ዓይነት ግዜ ክህልወና ንሳተን መስዋእቲ ኮይነን ኣለዋ እሞ ኣምላኽ ይመስገን። እስከ ኢድና ልዒልና እስከ ንባርከን። እግዚኣብሔር ኣብዚሑ ይባርከን። እግዚኣብሔር መመሊሱ የትንሳእየን። እግዚኣብሔር መመሊሱ ብርሃንን የውጻዮ። እግዚኣብሔር ይባርከን። ኣሜን። ኣምላኽ ይመስገን። ኩሉ ግዜ ድማ ንጸልየለን ኢና። እግዚኣብሔር ይመስገን። መደብና ኣብዚ ወዲእና ኢና። ኣወጻጽኣና ኣሕዋትና ብዝመርሑና ክንከይድ ኢና። እግዚኣብሔር ኣብዚሑ ኣብዚሑ ይባርኽኩም። መንፈስ ከየጥፋእና እንዳተቐጻጸልና እግዚኣብሔር ኣምላኽ ይመስገን ንሕደር። ተባረኹ።